ወድኪ ስቁለ በቀራንዮ ባስተስርዮ ከአምኪ በስራተ ካህን ላዕሌ አንይ ጸልዮ ቃለ ሳራ ባልኒ ወለተ ተስላ ለዓለመ ጽልመት እንጻራ እስመ መቃን ወጠዋይ ነዋራ ገዳመ ሲና ጳጦስ ከመ ያነቆ ለልበ ዘፋኒ ናብሊስ እግርኪ አብየኪ አንተ አብዱ ለረኪበ ኩሉ መፍቅዱ ምስለ ካልእ አንያዱ አብየኪ አንተ
ዘስነ ንጽቂ ፍጥው
ዘጹራን ሰማማር ላይደ ቅዱሳን ዘራ ኃይለ ልዑል ጸለለኪ በመንክር ግርማ ማርያም ደብተራን ተይትቀደም ይሰቀጽ በውዳሴ ጅሚሃል ከሰው በጎን ዝናበ ክረም ቀለመ ወሰማይ ረቅቀ ዛተግር ማርያም ንግር መሰብሰብ በዚህ ፈጽሞ ለስብሐትኪ እንግዳ እመኮነ በቅድሜ ስብሐ ምድር ሰሌዳ ስብሕት አንቲ ወድስ ባፈ ኩሉ እምነት ጓንታዘ ወእምነት ጓን ዘላዕሉ ማርያም ለኪ ስብሐት አደሉ ቃለ ማህሌት ወበዝንቱ ይባል ለዘይስለኪ ብእሲ ጊዜ ረከቦ ዳዊት ብፅዕቱነ ሰጠውዮት ማርያም እኩየ ክርስቲኖየ ወምስለ ምግባር እንገድ ዘጠገየ ማኅፀንኪ አፈ ወንባቤ ማርያም
በሰዓመቱ ስለ ማርያም መሐርና መሰንበሪያ ሰማዕታ ዘምረና አምላክ አሜን። አቡነ ዘበሰማያት ንበል።
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝንቱ መጽሐፈ ዕዝራ ዘወፅአ እምመንበረ ማርቆስ ሐዋርያ እመካነ መልክዓ ዘምስር ዘአንበሩ መምህራነ ሊቃነ ጳጳሳት ክቡራን መጋቢያነ ምስጢር ርቱዓነ ሃይማኖት ዘትናገሮሙ እግዝእትነ ማርያም ዘልፈ ቦ አመ ትትናገሮሙ በራእይ ወቦ አመ ትትናገሮሙ በሕልም ወቦ አመ ትትናገሮሙ በገሃድ ሉ እሙንቱ አባ አብርሃም ወአባ ማርቆስ ወአባ ማቴዎስ ገበርያነ መንክራት ወዜና ነገሮሙ እሰ ሀሎ ጽሑፈ ውስተ መጽሐፈ ተአምሪሃ ለእግዝእትነ ማርያም በከመ ተናገሮሙ ወዘከመ ገብረትሎሙ ተአምራተ ወመንክራተ ወመጽሐፈ ሥርዓቶሙ እሰ ተተርጎመ እምነገረ አረቢ ለግዕዝ በብሔረ አጋዚት በማለ ጳጳሳትነ አባ ሚካኤል አባ ገብርኤል ወኤጲስቆጶስነ አባ ዮሐንስ እማመ ወፅኡ ውስተ ብሔረ አጋዚት በሰለስቱ ዓመት በመዋዕሊሁ ለንጉሥነ ዘርአ ያዕቆብ ዘተሰምየ ቆስጠንጢኖስ እምአመ ነግሠ በሰባቱ ዓመት ወመጽሐፈ ሥርዓቶሙ እሰ ከመዝ ይብእ በኩሉ እሁድ ሰንበት ለሰሙኑ ወበኩሉ በዓላትሃ ለእግዝእትነ ማርያም ኢያጽርኡ አንብቦተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአቢይ ክብር ወብዙሕ ትብስት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ እምታሕተ እግዚአብሔር ወአውገዙ ከመ ኢያብጥሉ አንብቦተ ተአምሪሃ ለእግዝእትነ ማርያም በኩሉ እሁድ ሰንበት ወበኩሉ በዓላትሃ ለእግዝእትነ ማርያም ወበዓላቲሃሰ ዝውእቱ አመ ሰብኡ ለነሐሴ ፍልሰታ ወአመ አስሩ ቅዱሱ ፍልሰተ ሥጋ እስከ እስራ ወአሚሩ ሰዱሰ መዋዕለ ይትወሩ በዓለ ከመ ትንሣኤ ወልዳ አመ አስሩ ለመስከረም በአተ ስዕራ ለእግዝእትነ ማርያም ውስተ ሀገረ ጸደርያ ሀበ መካነ መሪና ወይእቲ ስእል ትመስል ልብስተ ሥጋ ወያንጸፍጽፍ ሀፍ እምኔሃ አመ እስራ ወአሚሩ ለዝ ወርህ አመ እስራ ወአሚሩ ለጥቅምት ወአመ ሰድሱ ለኅዳር በዓታ ውስተ ደብረ ቁስቋም ወአመ እስራ ወአሚሩ በዘርእ ዘካርያስ ተቅባበ ማዕቶት አመ ሰሉሱ ለታኅሳስ በዓታ ውስተ ቤተ መቅደስ አመ እስራ ወአሚሩ ለዝ ወርህ ወአመ እስራ ወሰንዩ በዘገብረ በዓለ ደቅስዮስ ኤጲስቆጶስ ወሰብአ በዓለ ላቲ በዛቲ ዕለት ወወሃበቶ ልብስ ዘኢተገብረ በእደ ሰብ ወመንበረሂ ዘኢነብር ዲበሁ ካልእ አመ እስራ ወሰሙኑ ገና ወአመ እስራ ወተስዑ ወዘወለደቶ ለመድኃኒነ በዝ ወርህ አመ እስራ ወአሚሩ ለጥር ዕረፍታ ወአመ አስሩ ወሰድሱ ለየካቲት ወዘወሃባ ወልዳ ኪዳነ ምሕረት ለዘገብረ ተስካራ ወለዘጸውዐ ስማ ወአመ እስራ ወአሚሩ ለዝ ወርህ ወአመ እስራ ወአሚሩ ለመጋቢት ወአመ እስራ ወተስዑ በዘጠንሰቶ ለመድኃኒነ በዝ ወርህ ወአመ እስራ ወአሚሩ ለሚያዝያ አመ አሚሩ ለግንቦት ልደታ ቦ እለ ይቤሉ አመ አስሩ ለመስከረም ልደታ ወንነሰ ንብል ጥዩቀ በከመ መሃሩነ አበዊነ ሊቃውንት አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝ ወርህ ይትጋብኡ በምድረ ግብፅ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይመጽኡ እምስራቅ ወእምዕራብ እምሰሜን ወእምደቡብ ወእምኩሉ አህጉር ወይትአየኑ ህየ በደባትር ወበሃይመታት ወበሰቃሉ ወበአጎብር ወይእህዙ ገቢረ በዓላ ለድንግል እማመ እስራ ወአሚሩ እስከ እስራ ወሐሙሱ በአቢይ ክብር ወአቢይ ፍስሐ ወድንግል ታሰርዮሙ በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወስማት ምስሊሃ ወተንባላትሂ ወክርስቲያን ይርእይዋ ገሃደ ወይገብሩ በዓለ በአቢይ ፍስሐ በአቢይ ክብር አመ እስራ ወአሚሩ ወአመ እስራ ወሰንዩ ወአመ እስራ ወሰሉሱ ምስሊሆን አመ እስራ ወረብዑ በዓታ ውስተ ምድረ ግብፅ አቢይ በዓል ወአመ እስራ ወሐሙሱ በዘተክለ ወልዳ አብትረ ይብሳነ ወረስዮሙ አዋመ በዝ ወርህ ወአመ ሰሙኑ ለሰኔ በዘአንቃ ወልዳ ማየ እምኮክ ወኮነ ፈውሰ ለድውያን ወአመ እስራሁ ለሰኔ በዘተጋብኡ ሐዋርያት ወበዘወረደ ወልዳ ለህንጸተ ቤታ አመ እስራ ወአሚሩ ቅዳሴ ቤታ ወአመ እስራ ለአሚሩ ለሐምሌ ወከውና ኩለን በዓላትሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ 30 ወሰላሰ ወያክብርዎን ለእልንቱ በዓላት ከመ እሁድ ሰንበት ወኢይግብሩ ቦቶን ወኢምንትኒ እምዓመት እስከ ዓመት ወእስከ ለዓለም ወእላንቱ በዓላተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ እሁድ ሰንበት ዘኢበጽሐ ሀበ ቤተ ክርስቲያን ለሰሚዐ ተአምሪሃ ለድንግል
አው ገዙ ሊቃነ ጳጳሳት እለ አቅደምነ ዘኩረተ ስሞሙ እመሂ እደው አው አንስ ለእመሂ ከልኦም ደዌ ወምክንያት ውቅ ወኩሉ ነውር ሥጋ ወኩሉ ግብ ዘይከል በዊአው ውስተ ቤተ ክርስቲያን እስመ ለኩሎም ዘይሰሙ መጽሐፈ ተአምሪሃ ዘይትነበብ ትባርኮም እግዝእትነ ማርያም እመሂ ለእደው ወእመሂ ለአንስ በእላንቱ በዓላተ እግዝእትነ ቅድስት ድንግል በክነ ማርያም ወላዲተ አምላክ ወበእሑድ ሰንበት ይትጋብኡ ወአንስ ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውፅኡ ሰርጓቲሆሙ ሰርገ ወርቅ ወብሩር እደዊሆሙ ወማጻብሖሙ ወምክሳውቲሆሙ ወማእዛኒሆሙ ወእምአርእስቲሆሙ ወባህቱ አንሰሰ ይትገልበ በአሐዱ ሰም በከመ ነገረ ጳውሎስ ወይደልዋ አስተጋቢኦን ህሊናሆን ለሰሚዓት ተአምሪሃ ለማርያም ወይኩን አቢይ አድምሞ ወአልቦ ዘይትነገር ወዘጸንዐ ቀዊሞ ወዘደክመ ነቢሮ ይስማዕ ወእምቅድመ አንብቦተ ተአምሪሃ ለእግዝእትነ ማርያም ይባርክ ካህን ዘየዐቢ ምስራቀ ወምዕራበ ሰሜን ወደቡብ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምስራቀ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ምዕራበ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ ባርክ ሰሜነ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ አሐዱ አምላክ በስመ አብ ወወልድ ወመንፈስ ቅዱስ ቅዱስ ጰራቅሊጦስ ሱሎስ ሮይ
ወዛቲ መርዓተ ዘስርጉት መበግ ወእጹብት ለዝንቱ ስብሐት አብ በከመ ይቤ ወልደነ እሰግድ ለኪ ወእወድሰኪ ኦ እግዝእትየ ማርያም በከመ ወድሰኪ ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ ኦ እግዝእትየ ማርያም ቅድስት ድንግል ዘተሰገወ እምነኪ እግዚአብሔር ቃል ዘወፅአ እምነኪ ተፈሥሒ ኦ እግዝእትየ ማርያም ዘወፅአ እምነኪ ኖላዌ ኄር ዘበአማን ዘሐሰሰ ለበግዕ ጉዱፍ ወሰበረ ገቦ ጾር ዲበ መትከብቱ ተፈሥሒ ኦ እግዝእትየ ማርያም ድንግል እንተ ብእሲ ተበልከ ማእሰረ ሔዋን ማህመሚ እንተ ገደባ እግዚአብሔር ውሰደይ ተፈሥሒ ኦ እግዝእትየ ድንግል ማርያም ምድር ቅድስት እንተ በጽሐኪ እግዚአብሔር እንዘ ይጻእ ዲበ ደመና ብሩህ ወባእ ውሰትኪ ተፈሥሒ ኦ እግዝእትየ ማርያም ድንግል ዘአስተርአየ እምነኪ እግዚአብሔር ቃል ዘየዐርፍ በቅዱሳኒሁ ተፈሥሒ ኦ እግዝእትየ ማርያም ድንግል ዘሰምረ ብኪ እግዚአብሔር ይትወለድ እምነኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ ተፈሥሒ ኦ እግዝእትየ ማርያም እም ወአንቲ ለዘሐዋርያሁ አነ ተፈሥሒ ኦ እግዝእትየ ማርያም ድንግል ዘወለድኪ ወለአማኑኤል ዘአቀበ ማኅተመ ድንግልናኪ እምበለሙስና እምድኅረ ልደቱ ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላከ እንዘ ይትነሰት መሰረተ ማኅፀንኪ ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ይትረኃው ወእንዘ ይትወለድ አንቀጸ ማኅተመ ድንግልናኪ ወተሰመኪ እም ወአመተ በልደተ መድኃኒነ ቅዱስ ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጸሊ ወሰአሊ ምሕረተ ሀበ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ይሃሉ ምስሌነ ለዓለመ ዓለም አሜን። ወከነ ባህዱ ዕለት መዋዕል እንዘ ይገብሩ በዓላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ በሀገረ አትርብ እስራው አሚሩ ለወር ሰኔ ቅዳሴ በታክ ቅዳሴ ቤተክርስቲያን ቅድስት በሀገረ ፊልጵዮስ ወበዝንቱ በዓል ይትጋቡ አዲ ህዝብ ምእመናን ሀበ ቤተክርስቲያን ዘዘከርነ ቀዳሚ እስመ ውእቱ በዓል አቢይ ወእሙር ወይመጽኡ ሀቤሃ እምኩሉ ደወል በአህጉር እስመ እግዝእትነ ማርያም ታሰሪ ውስቴታ ወይርእይዋ ኩሎሙ ህዝብ ገሃደ ተገልቢባ ብርሃነ ዘይበርህ ፀሐይ ወበጊዜ ይባርክ ካህብ ቁርባነ ድንግልኒ ትባረክ በእደዊሃ ወበእንተ ዝንቱ ይመጽኡ እምኩለሃ ምስለ አንስቲያሆሙ ወደቂቆሙ ወይለብሱ አልባሰ ሰናያት ወይሰረገው በኩሉ ሰርግ በእንተ ክብረ በዓላ ለድንግል ማርያም ወላዲተ አምላክ ወቅዳሴ ቤተ ክርስቲያን ወለነጽሮ ቺያሃ ወሰበ በጽሑ ኩሎሙ ምእመናን እምኩለሂ ወሰርገ አልባሰ ሐሪር ወወርቅ ወብሩር ይርእይዋ ለእግዝእትነ ወሰበር ይዋ አረ ሆሩ ሀበ ሊቀው ወነገሩ ኩሎ ዘነጸሩ
ወሰበ ሰማ ዘንተ ተማከረ ምስሌሆሙ እንዘ ይትጋቡ ኩሉ ክርስቲያን በዓላተ በዓሎሙ አምስራው አሚሉ ለወርሃ ሰኔ ይሁሩ ምስሌሆሙ ወከመ ይቅትልዎሙ በብልሃ አሲፍት ወይነስኡ ኩሎ ዘቦሙ ወሰበ በጽሐ ዕለተ በዓላ ተጋቡ ኩሎሙ በከመ ልማዶሙ ወአንብቡ መጽሐፈ ድርሳን ዘይእቲ ዓመት ወእምዝ ወጠኑ መጽሐፈ ተአምሪሃ ዘኮነ በመዋዕለ እልረዱስ ወሰቢሃ በጽሑ ዓረብ ወአገትዋ ለደብር ወለቤተ ክርስቲያን ከመ ይቅትሉ ኩሎ ህዝበ እለ ተጋቡ ህየ ወይነስኡ ኩሎ ዘቦሙ ወሰበ ነጸሩ ምጽአቶሙ ለዓረብ ኢሂዞሙ አሲፍተ ሙልሃነ በእደዊሆሙ ፈርሁ ፈድፋደ ወአፍጦሙ ሐዊረ ሀበ ስእላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ከመ ታድኅኖሙ እምእደ ዓረብ እኩያን በብካይ ብዙሕ ወእንዘ እሙንቱ ይስእልዋ ለድንግል ቦኡ ዓረብ ሀበ ቤተ ክርስቲያን ወርእየ ሊቆሙ ሀበ ስእላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ዘክልት በዓቢይ ብርሃን ወሰቢሃ ወድቀ በገጹ ዲበ ምድር ወሰገደ ላቲ ወይቤ ሰናይት አንቲ እንከ ወአዳም ስንኪ ኦ ንግሥት ወእምድኅረዝ ተመይጠ ሀበ አብያጢሁ ወይቤሎሙ በእንተ ዛቲ ንግሥት ሰናይት ላህየ አልቦ ዘየአዱ ላዕለ ቤተ ክርስቲያን ወኢሰፋ አሃዱሂ እደዊሁ ሀቤሆሙ ወለዘሰ ተአደወ ቃልየ እቅትሎ በሰይፍ ወሰበሰሙ አብያጺሁ ዘንተ ሜጡ አግቡ አሲፍቲሆሙ ውስተ ቤቱ ወሐዊሮሙ ሰበርእዩ ክርስቲያን ዘንተ ከመ አእሙር እግዝእትነ ማርያም ይእቲ ዘአታረቶሙ ወወደየት ወፍቅራ ላዕሌሆሙ ወተፈስሑ አብየ ፍስሓ ወሚእቲ ዕለት አፈድፈዱ ገቢረ በዓላ በኩሉ ክብር ወስብሐት ወውዳሴ እንበለ ድንጋጼ ወፍርሃት ወአኮትዎ ለእግዚአብሔር ወወደስዋ ለእግዝእትነ ቅድስት ድንግል በክልኤ ማርያም ዘጸገወቶሙ ዘንተ ጸጋ አብየ ወዘርእዩ ዘንተ አብጽሑ ሀገረ ኢትዮጵያ ወዜነው ጥዩቀ ወአልቦ ሐሰት ለሰምአ እግዚአብሔር አምላክ ዘተወልደ እምዛቲ ድንግል ንጽሕት ለመድኃኒት አዳም ወለዘርኡ እስከ ለዓለም ይረስዮሙ ለአግብርቲሁ ድልዋን ለዓለም ዓለም አሜን። ጸሎታ ወበረከታ ይሃሉ ምስሌነ ለዓለም ዓለም አሜን።
ወውእቱሰ የአእምሮሙ ዘይሄልዩ ወይቤሎ ለውእቱ ብእሲ ዘየብሰት እዴሁ ተንስ ወቁ ማእከለ ወተንስአ ወቆመ ወእምዝ ይቤሎሙ እግዚ ኢየሱስ እስአለክሙ ምንተ ውእቱ ዘይደሉ ይኩን በሰንበት ገቢረ ሰናይኑ አው ገቢረ እኩይ አህይህዎ ነፍስኑ ወእምቢመ ቀቲል ወውእቱሰ አርመሙ ወነጺሮ ኩሎም እለ አውዱ ይቤሎ እግዚ ኢየሱስ ክርስቶስ ለውእቱ ብእሲ ስፋ እዴከ ወሰፋ ወህይወት እዴሁ ወኮነት ከመ ካልእታ ወበውእቱ ጊዜ ተምንዑ ፈድፋደ ወተማከሩ በይናቲሆሙ ጸሐፍት ወፈሪሳውያን ዘከመ ምእተ ይረስይዎ ለእግዚእ ኢየሱስ ክርስቶስ ወፈድፋደሰ ገብሩ ጉባኤ በህቡእ ወሰኑ ሙቱረ ቃለ ከመ ይቅትልዎ ሳሉ እምረቱ ያሉ ምስሌነ ለዓለመ ዓለም አሜን። አቡነ ዘበሰማያት ውስተ መካን ሀበ ቆመ እግረ እግዚእነ ተንስ እግዚኦ ውስተ ወንሰግድ ውስተ ተንስ እግዚኦ ውስተ ዕረፍትከ ውስተ ዕረፍትከ አንተ ወታቦተ መቅደስከ አንተ ወታቦተ መቅደስከ ወንሰግድ ውስተ መካን ሀበ ቆመ እግረ እግዚእነ ተንስ እግዚኦ ውስተ ዕረፍትከ አንተ ወታቦተ መቅደስከ ውስተ መካን ሀበ ቆመ እግረ እግዚእነ
ተንስ እግዚኦ ውስተ ዕረፍትከ ውስተ ዕረፍትከ አንተ ወሃወተ መቅደስከ በትግዚያት የማርያም መገሻ ተበገሰት ቀልጢፋ ድማን ዝባን ይሁዳን አፈን ተዓድደ የበዛ ቤት ፈሪያስ አትያፋን ኤልሳቤጥ ሰላም በለታ ኤልሳቤጥ ቃል ሰላም ተማርያም ሰማያት እቲ ህፃናት ከሰል ሰራሰን ኤልሳቤጥ ድማ መንፈስ ቅዱስ መልአክ ዓብይ ድምፅ ወንዓው ኢላ ንስህ ካህንስ ተባረክ የፊት አዘውለ ተጽኑ ተባረክ ይወደ አደ ጎይታና አበይ ክመጽፈ እዚ ካበይ ኩነለይ ለወድ ሰላምታውን ሰማዕኩ እቲ ህፃናት ከርሰይ በሐጎስ ሰራሰለ እቲ ካብ እግዚአብሔር ዝተነገረኪ ቃል እንዝፍጸም ስለዝኣመንኪ ብፅእቲ ኢኺ ማርያም ድማ ከምቲ በለት ነፍሰን እግዚአብሔር ጠቢዮ መንፈሰይ ካብ ኣምላኸ ቤት መድኃኔ
ባህ ብሎ ወርደት ባሪር እሞ መዋኸበች ኩሎም ወረዶም ዝክትሉነ እዮም እቲ ኩሉ ዝኽእል ዓበይቲ ነገራት ገይሩለ እሞ ስሙ ቅዱስ እዩ ምሕረቱ ወናቶም ዝፈርዖን ውሉድ ወለዶ እዩ ብቅልፅሙ ሓይሊ ገበረኛ ቢያት ሓንሳት ልቦም በጥነሎም ንሓያላት ካብ ዝባውን ተማውረዶም ዝተዋረዶ ከዓ ልዕል ኣበሎም ንጥምያት ብበረኸት ኣዝገቦም ንሃብታማት ከዓ ጥራኢዶም ሰደዶም ከምቲ ነቦታትና ንኣብርሃም ንዘሩ ዝነገሮም ዝለዓለ ምሕረቱ እናዘከረ ንእስራኤል ባሪኡ ተቐበሎም ማርያም ከዓ ንሰለስተ ወርሒ ዝኣክል ምስ ኤልሳቤጥ ተቐሚጣ ብድሕሪኡ ናብ ቤታ ተመልሰት ኣወሪት ነቢያት ካብ ዝሓዙ ሓንቲ ቃል ካብ ወሪት ነቢያት ካብ ዝሓልፍ አመ ትታነጽ ኢየሩሳሌም በዕፀ መስቀሉ ክቡር ትትቀደስም በዳዊሁ ለልዑል ኢየሩሳሌም ቤተ ክርስቲያን ትወድሶ አመ ትታነጽ ኢየሩሳሌም ቤተ ክርስቲያን ትወድስ
ለዛቲ ቤት ሳረራ ብቀዲሙ ለዛቲ ቤት አነጻ ወልድ ለዛቲ ቤት ወፈጸማ መንፈስ ቅዱስ
Whoa!
መስቀሉ
ማረነ ክርስቶስ እግዚኦ ማረነ ዘሰርክ ዘነገር መግዚእኔ ለአርዳኢሁ ቅዱሳን ምድረ ትንሣኤ ሙታን ቅድመ ዕርገቱ ሰማያት እግዚአብሔር
አምሳለ መንግስት ገቦቱ በእንቲአከ ወበእንተ ቅዱስ ወልድከ እግዚእነ ኢየሱስ ዘወቱ ለከ ስብሐት ወዘለዓለመ በኪዳነ ቃሉ በስሉስ አካሉ ይምሃረነ በረከትና ተናክሶ ሳንድግ ማርያም ፍቅርና አውዳቁና ይባርከና ነፍሰ አሞት ጽጌ ማርያም ሆነ አምላክ አሜን። አቡነ ዘበሰማያት ንገር የዲያቆናት አግብርት በአግኑት በበስመክሙ ኩኑ ፍትሐነ ወንጽሐነ ይረሰየነ ይረሰይኩም ድልዋነ ለመንግስተ ሰማያት እግዚኦ መሐረነ ክርስቶስ ንበል 10 ጊዜ ሰጎን በፍቅስ መሰረት ቅዱስ በእንተ እግዚእነ መሐረነ ክርስቶስ
አንቲ ለመነኮሳት ገዳማውያን አመ ይመጽእ ወልድጅ መንፈቀ ሌሊት በስልጣን አሚያ ይበክዩ አጣን ወይትገዝኡ ጻድቃን ትብህም አፍ ወትትዓሰብ ልሳን አሜሃ ዕለተ ያቁመነ በየማን ምስለ አባግዩ ቡሩካን በደብረ ጽዮን መካን ወክእመ ዘወስተ ለዓለም ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ መሐረነ ባርከነ እግዚኦ አምላክነ ተወከፍ ጸሎተነ ወተሰአለነ በሰላም ላሁን ኢየሱስ ክርስቶስ ዘይብለ ለአብ ነቢያት አንተ ጎበደ ዛቲ ኮካ ነጸለ ቤተ ክርስቲያን የቅድስ ወይክሉ አናቅዘው ሲሉ አማስረተው አገልግሎት ወለከው በክመራ ወተዘወን ክሰ ሰማያ ዘአሰርገ በምድር ይኩኑ ስረ በሰማያት ወዘበታይከ በምድር ይኩኑ ፍትሐ በሰማያት
ወይኩን ፍትሐነ ወጉዛነ ወኩሎሙ አግብርቲከ ወአእማቲከ ወበስመቲከ በአቡነ መንፈስ ቅዱስ በአፈዚያየነ አነ ገብርከ ሀብተ ማርያም አጥባ አባስ የመይ በአእምሮ አብ በየአእምሮ ገብሩ ቀቦሙ እግዚኦ ተማይጸኖሙ ለሉ አግብርቲከ ወአህቲ አዲለትና ዚያየነ አነ ገብርከ አጥባ አባስ ፍትሐኒ ወይኩን ፍትሐነ ወጉዛነ በአፈዝሉስ ቅዱስ አብ ወወልድ ወመንፈስ ቅዱስ ወአፈዚያየነ አነ ገብርከ አጥባ አባሲ ኦ ማርያም ወዛሬ ወከረ እግዚአብሔር አምላክ ዘጣት ኃጢአት አለን ተወከብ ንስሐ ለአግብርቲ ወለአእማቲከ አስርቅ ላይ ሊሆን ብርሃነ ሕይወት ዘላለም ስረይ ሎሙ እግዚኦ ኩሉ ኃጢአቶ መስመር አንተ ወመፍቀሬ ሰብ ኦ እግዚአብሔር አምላክ ነው ወመሰሳይል ወቀማቶ ብዛ ምሕረት ወጻድቅ ስረይ ሊት ኃጢአት ወለኩሉ አግብርቲ ወለአእማቲከ አድኅኖሙ እንኩላ በሰው መርገም ለማበስ ለከ እግዚኦ መይበቃነ ወመይበንገር ወመይበሊነን ህድ ከስረይ ዋናሲ ወተሳለ መስመር አንተ ወመፍቀሬ ሰብ እግዚአብሔር አምላክነ ኦ እግዚኦ ረሲየ ነብታነ ወጉዛነ ወኩሎም ህዝብ ከፍቶም ወዲተ ሌላ ተገብር ከፍታኒ ተዘከረ እግዚኦ ለአብ ክቡር ርእሰ ሊቃነ ጳጳስና አባ ባስልዮስ ጳጳስና አባ ጳውሎስ አምላክን ቀቦም ለና አመሳተ ውሳሙ ዋለ ለማሙ በጽድቆ በሰላም ተዘከሮ እግዚኦ ለመፍቀሬ እግዚአብሔር ወላ ሀገርነ ቀቦ በጽድቆ በሰላም አገር ጾረ ወጸላይቶ ፍጡነ ተዘከረ እግዚኦ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አነ ጉጽሰው ያነው መዘምራን ደናግለው ነገዛይ የራቶ ጓለማውታ እደዋንስ አይሩጎ ህፃናቶ ኩሎም ህዝበ ክርስቲያን እልሃለሁ ወቆሙ ስዛት ቤተ ክርስቲያን ቅዱስ አጽኖ ባይሞተ ክርስቶስ ጽጌ ማርያም ለመሳመት ከጽጌ ማርያም ተዘከረ እግዚኦ ለኩሎም አዊን ዋአቲን ለነ ማይሮበር ሃይማኖት ወደ ምነሳት የሙስተስና አብርሃም ይስሐቅ ያዕቆብ ወለነን ያድነን ኩሉ አበሳው መርገም ወንኩል ጌጋይ ወንኩል ከለቶ ወንኩል መሃላ ባሰቶ ወንኩል ግዘቶ ወንተደምሮ በልወት ወርብስ ምስለ አላውያን ወአረማውያን ጸጋን እግዚኦ ጥበብ ኃይለ ልቦ ልቦና ወአእምሮ ከመንራ ወንጌስ እንከ እስከ ለዝልፉ እንኩሎም ጓራቱ ለዘጣዚያ መክራበነ እግዚኦ ንግ በፈቃደ ኮስምረተ በኩሉ ጊዜ ጻወ ጻሐብ አስማቲነ ወሰመጻፈ ህይወቱ መንግስተ ሰማያት ምስለ ኩሎም ቅዱሳን ወሰማዕታት ኢየሱስ ክርስቶስ ዜና ዘወት ለከም ሲሆን ቅዱስ መንፈስ ስብሐት ወይዜን ወዘልፈን ወለዓለመ ዓለም አሜን። ቅዳሴና ቅብርና የሚወታችን በራዛ ረድኤትና አብዳመና የቅዱሳን አምላክና ይባርከልና ቅዳሴ ወራ ጸበለ ቅዳሴና ይቀበልና አቡነ ዘበሰማያት
ይትሰነገር እግዚአብሔር ወሰአክር ቁሞትክ ወይዜን ባርኮ ቅዱስ አንጾ ይኩን ለሕይወተ ነፍስነ ወሥጋነ ወመንፈስነ በኩሉ ጊዜ ሀሉ ምስሌነ አብ ወወልድ ወመንፈስ ቅዱስ ወምልአ ወይነ ትምስሕት ወሐሴት ለስነ ወለሕይወት ወለመድኃኔ ወለስርየተ ኃጢአት ልቡና ወለፈውስ ወለምክረ መንፈስ ቅዱስ ይእዜነ ወዘልፈን ወለዓለመ ዓለም አሜን። ንጽወታ ወበረከት ለይሰቲም ደብከ ክቡር ኃላፊው በአማን አሜን። እግዚአብሔር አማሴ ኩሉ ዓለም አምላኬነ አሜን ወቡሩክ ወልደ ዋሕድ እግዚእነ ኢየሱስ ክርስቶስ ተወልደ እምእግዚአብሔር አሜን ወቡሩክ መንፈስ ቅዱስ በራክ ዘመንጽኤ ወመንጽኤ ለኩልነ አሜን እግዚአብሔር አማሴ ኩሉ ዓለም አምላኬነ አሜን ወልደ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ በራክ ዘመንጽኤ ለኩልነ እግዚአብሔር አማሴ ኩሉ ዓለም አምላኬነ ወልደ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ በራክ ዘመንጽኤ ወመንጽኤ ለኩልነ ስብሐት ወክብር ለስሉስ ቅዱስ አብ ወወልድ ወመንፈስ ቅዱስ ይሁን ኩለ ጊዜ ይእዜነ ወዘልፈን ወለዓለመ ዓለም ጸልዩ አብ ወላሌ ወላለ ዝንቱ መስዋዕት መስዋዕትከ ወቁርባንከ ከመ መስዋዕተ መልክ ዘትጓን ወዘከራን ካራት ቤተክርስቲያን ለቦም አቡነ ዘበሰማያት ተዘከረኒ አብየ ቀሲዮ ጸሎትከ ቅድስ እግዚአብሔር ቀባለ ክህነትከ በትወከፍ መስዋዕትከ ወቁርባንከ ወቡርከ ስመር ጊዜዮ ከመታድህነኒ ስመር ጊዜዮ ከመታድህነኒ ስመር ጊዜዮ ከመታድህነኒ ቆመ መብራት እግዚአብሔር
ለእግዚአብሔር ኩልክሙ ናት ምሕረቱ ላለንም ስብሐት ለአብ ወወልድ ወመንፈስ ቅዱስ እዝያኒ ወለዓለመ ዓለም አሜን። ሃሌሉያ ለጸሎት ናቁዘነ ገባሬ ሰናይ ላዕለ እግዚአብሔር ማርያም ሁለት ጊዜ አምላክ ነው ላይ ኢየሱስ ክርስቶስ በሰወረ ወረና ናቀው ነው አግረው ነው ተወክፈና አብዮ ተማጸን ነው አስታን ነው አብሳን ግዛት ይሳት ነሳ አሎ እጋ ከማይቀበን በዛቲ ዕለት ቅድስ ኩሎም አለ ሕይወትነ ወበኩሎ ሰላም አዝየ ኩሉ እግዚአብሔር አምላክነ
ክርስቶስ በእንተ ለያበውኦ መባአ በውስተ ቅድስት አሐቲ እንተ ላዕለ ኩሉ ቤተክርስቲያን መስዋዕተ ቀዳማያት ወአስራት አውቅተ ኢየሱስ ክርስቶስ እና እግዚአብሔር አብ ቃል መወይት ማለት ብዙነት መከራ መስቀል ከማና ኃጢአትና ማሰር ዝበተካ ቅዱሳን ዝኾኑ ደቀ መዛሙርት ንጹሐን ዝኾኑ አገልግሎታን ሐዋርያት ሊቃውንት መንፈስ ቅዱስ ዝሕደቃሎም መንፈስ ቅዱስ ተቐበሉ ዝሓደኩም ሎም ኃጢአቶም ክሕደገሎም እዩ ዘይሓደኩም ሎም ግን ኃጢአቶም ክሕደገሎም ይሁን ዝበልካዮም ሕጂ እውን ኣብዛ ቅድስቲ ቤተክርስቲያን ኩሉ ግዜና ከነ ስራሕ ንሰርሑ ንጹሐን ኣገልገልትኻ ኣብዛ ዓለም እዚ ኃጢአት ከስተስርዩ ኩሉ ማሰርቲ ዓመፃን ክወትዑን ከኣስሩን ጎይታ ንስኻ ስልጣን ክህነት ሂብካያ ከዓ ሕጂ ኦም ከርሰብካ ምሕረትካ ንምን ዘለና ኣለና ምእንቲ እዞም ባሮትካ ሰብኡትን ኣንስትን ኣቦታተይን ኣዲታተይን ኣሕዋተይን ሓተይን ምእንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድሚ መስኡ ካርሶም ኣድኖም ዘለዉ ኩሎም ምእመናትን ልምለካ ኣለና መገዲ ምሕረትካ ጥረገልና ኩሉ ማሰር ሓጢአትና ቁረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ከነ ብኽፋት ልቢ ብግብሪ ይኾነ ብምዝራብ ወይ ከዓ ፍልጠት ምሳልን ተበደልናካ ናይ ሰብ ድኻን ትፈልጥ ኢኻ እሞ ኦልዋሁ ከርሰብ ጎይታ ኩሉ ፍጥረት ንኃጢአትና ስርየት ሃበና ባረኸና ቀድሰና ናፃ ግበረና ንኩሉ ህዝብኻን ፍትሓዮም ነፍሰ ዓመትከ ጽገ ማርያም ነፍሳ መሃር ቅዱስ ዋዕትካን ፍጻመ ኣጽንዓና ኦልዋሁ ጎይታና ኣምላኽ መድሓና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርባልና ሰማያዊ ዝኾነ ሄር ኣቦኻ ማዕረም ንስኻ ማዕረም ዝኾነ መንፈስ ቅዱስን ሎምን ኩሉ ሰዓትን ዘለዓለም ዓለም ኣሜን እግዚአብሔር ብምሕረቱ ሓደ ክገብረና ነቲ ሓድነት ዝብስጉን ሎምን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንታይ ሃይማኖትና ንልምን ኣሎና ኢሳብ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስትን ነፍሳት ንልምን ኣሎና እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎምን ከካፍለና ምእንቲ ለኣካን ሃዋርያት ንልምን ኣሎና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይጉለት ከቕንዑር ቤተ ክርስቲያን ኣገልገልታ ንሳቶም እሞ እግዚአብሔር ነዊሕ ዘመን ንኣቶም ክህበና ምእንቲ ርእሰ ሊቃነ ጳጳስና አቡነ ባሲሊዮስ ምእንቲ ብፁዕ ሊቀ ጳጳስና አቡነ ጳውሎስ ንልምን ኣሎና እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃቶም ፍርሃቶም ክሳብ መፈጸምታ ክህቦም ጻሙን ድማ ቅበል ምእንቲ ቀሳውስት ንልምን ኣሎና እግዚአብሔር ፍጹም ቅልጥፍና ክህቦም ብንጽህና ቆርቡን ጻሙን ፍቅሮም ክዝክር ምእንቲ ዲያቆናት ንልምን ኣሎና
እግዚአብሔር ድሌት እምነቶም ክፍጽም ትዕግስት ክቦም ተራዳት ዲያቆናትን አንበብት መጽሐፍትን መዘምራን ልምናሎና እግዚአብሔር ልማኖን ክሰምዕ ዝዓዘ ጸጋ መንፈስ ቅዱስ ኣብ ልበን ክሕድር ጻሞን ክቕበል ምንቲ መበለታት ረዳእ ዘይብለን ልምናሎና እግዚአብሔር አክሊል ድንግልና ክቦም ንእግዚአብሔር ውድና ዋልን ክኾኑ ጻሞም ድማ ቅበል ምንቲ ደናግል ልምናሎና እግዚአብሔር ዓትቢ ዝዕግስቶ ክቦም ምንቲ ዕጉሳት ሰባት ንልምናሎና ብንጽና ኮይኖም ክሕሉ እግዚአብሔር ፍጹም ሃይማኖት ክቦም ምንቲ ህዝባውያን ምእመናን ንልምናሎና እግዚአብሔር ሰናይ ዕድልን ሓጢአቶን ስራይ ናይ ካልኣይ ልደት ጥምቀት ክቦም ምንቲ ብማሓተም ቅድስት ሥላሴ ክሓትሞም ምንቲ ሓደስቲ ኣመንቲ ንልምናሎና እግዚአብሔር ኣብ መዋዕሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መርሓ ሃገርና ንልምናሎና እግዚአብሔር ፍርሃቱን ጥበቡን ክቦም ምንቲ መኳንንት ሰበስልጣን ንልምናሎና እግዚአብሔር ነፍሱ ወከፍ ዝጥዕሞን ዝሕሾን ድሌቱን ኣቐዲሙ ክሓስበሉን ክሓልየሉ ምንቲ ኩሉ ዓለም ንልምናሎና እግዚአብሔር መንገዲ የማን ክመርሖም ናብ መሕደሪኡ ካብ ሰላም ክመልሶም ምንቲ ብባሕርን ብየብስን ዝነግዱ ሰባት ንልምናሎና እግዚአብሔር ምንትን ናይ ዕለት ሲሳይን ክህቦም ምንቲ ጡምያትን ጽማኣትን ንልምናሎና እግዚአብሔር ፈጺሙ ኸራግቦም ምንቲ ሕዙናትን ጉያትን ንልምናሎና እግዚአብሔር ካብ ማእሰርቶም ክፈትሖም ምንቲ እሱራት ንልምናሎና እግዚአብሔር ናብ ሃገሮም ክመልሶም ምንቲ ምሩኻት ንልምናሎና እግዚአብሔር ትዕግስትን ኩኖ ትምህርቲ ክህቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት ንልምናሎና እግዚአብሔር ብቁልጡፍ ክፍውሶም ምሕረቱን ጸጉም ክልኸሎም ምንቲ ሕሙማትን ድውያትን ንልምናሎና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንልምናሎና እግዚአብሔር በደሎም ከይሓስበ ካብ ቅጥዑ ናብ ምሕረቱ መሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምናሎና እግዚአብሔር ዝናብ ኣብ ዘልዮ ስፍራ ኸዝንእ ምንቲ ዝናብ ንልምናሎና እግዚአብሔር ንኣፍላክ ክሳውሰኖም ዓቕሞም ክመልእ ምንቲ ማይ ኣፍላክ ንልምናሎና እግዚአብሔር ንምድሪ ዝርአን ዝዕጸድን ፍረ ኽባ ምንቲ ፍረ ምድሪ ንኹሉ ናብ ጸሎት ንልሚ መንፈስ ቅዱስ ሰላም ክሓድርና ንልምናሎና እምበኣር መንፈስ ቅዱስ እንተንስእ ለቢብ ናብ ጸጉ ክንዓቢ ብስሙን ክንምካሓ መሰረት ነቢያት ሃዋርያት ክንነት ጸሎትና ሰሚዕ ቕበል ንእግዚአብሔር ኣምላኽና ቀሪብና ኣሎምኖ ተንስእ
ለጸሎት ሰላም ለኩልክሙ ስብሐት ወክብር ለስሉስ ቅዱስ ይላል አብ ወወልድ ወመንፈስ ቅዱስ ሪኩላኪ ዘመዘፈን ስብሐት ወክብር ለስሉስ ቅዱስ ይላል አብ ወወልድ ወመንፈስ ቅዱስ ሪኩላኪ ዘመዘፈን ስብሐት ወክብር ለስሉስ ቅዱስ ይላሉ አብ ወወልድ ወመንፈስ ቅዱስ ሪኩላኪ ዘመዘፈን ስብሐት ወክብር ለስሉስ ቅዱስ ይላሉ አብ ወወልድ ወመንፈስ ቅዱስ ሪኩላኪ ኩሉን ጎይታናን መድሓናን ኢየሱስ ክርስቶስ የፍቅሮን ካብታ ብክልተ ድንግል ምሕደር መንፈስ ቅዱስ ካብ ዝኾነት ካብ ኣዴና ቅድስቲ ድንግል ማርያም ውላዱ ዘኣምን ዘበለ ከምቲ ሃዋርያ ቅዱስ ጳውሎስ ዝበሎ ክሳብ ሓድሽ ምፅኣት ጎይታ ዝተፈለየ ይኹን። መልእኽቲ ጳውሎስ ናብ ሰብአ ኤፌሶን ምዕራፍ 2 ካብ ቁፅሪ 13 ክሳብ ፍጻሜ። ሕጂ ግና ንስኻትኩም እዞም ቀደም ርሑቓት ዝነበርኩም ብክርስቶስ ኢየሱስ ኣቢልኩም ማለት ብምፍሳስ ደሙ ቀሪብኩም ንሱ ነቲ ኣብ መንጎ ዝነበረ ናይ ጽልኢ ኸልካሊ መንደቕ ብስግኡ ብምፍራስ ነቶም ክልተ ሓደ ዝገበረ ሰላምና እዩ። ነቶም ክልተ ዝነበሩ ብኡ ሓደ ሓድሽ ሰብ ምእንቲ ክገብሮም ንሕጊ ምስ ትእዛዛቱን ስርዓቱን ኣፍሪሱ ሰላም ገበረ። ኣብ መስቀል ተሰቒሉ ብምምዋት ነቲ ጽልኢ ደምሰሶ። ንክልቲኦም ሓደ ምግባር ከዓ ብመስቀሉ ምስ ኣምላኽ ኣተዓረቖም። መጺኡ ከዓ ንስኻትኩም ነቶም ርሑቓት ዝነበርኩም ሰላም ኣበሰረኩም፣ ነቶም ቀረባ ዝነበሩ ከዓ ሰላም ኣበሰሮም። ከመይ ክልቴና ብኡ ኢና ብሓደ መንፈስ ናብ ኣቦ እናኣቱ እምበኣር ንስኻትኩም ኣብቲ ኢየሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን ዝተነጠቕኩም ደጊም ደቂ ዓዶም ንቅዱሳን ስድራ ቤቱና ኣምላኽ ኢኹም እምበር ኣጋይሽን መጻተኛታትን ኣይኮንኩምን። እቲ ህንፃ ብምሉእ ዝተቐደሰ ቤት መቕደስ ምእንቲ ክኸውን ብጎይታ እናኣሳሰረ ይዓቢ። ንስኻትኩም እውን ኣምላኽ ብመንፈሱ ካሓድረኩም ሓቢርኩም ኣብኡ ትህነፁ ኣለኹም። በረኸት ናይ ኣብ ፍቕሪ ናይ ወልድ ሓብቲ ናይ መንፈስ ቅዱስ ከምቲ ኣብ ጥራ ጽዮን ኣብ ልዕሊ ሃዋርያት ዝወረደ ከምኡ ድማ ኣብ ልዕለይ ኣብ ልዕለኹምን ዕጥፍን ደርብን ኮይኑ ይረአ። ክርስቶስ ሐዋርያን ደቀ መዝሙሩን ናይ ዝኾነ ናይ ቅዱስ ጴጥሮስ መልእኽቲ ቀዳማይ መልእኽቲ ጴጥሮስ ምዕራፍ 2 ካብ ቁፅሪ 4 እስካብ ቁፅሪ 11 ጸሎቱን በረከቱን ምስ ኩልና ምስ ህዝቢ ክርስቲያን ይሁን።
ናብቲ ብሰብተና አይቦ ዝተደርበ በአምላኽ ግና ሕሩይን ክቡርን ዝኾነ ሕያው እምኒ ኣብ ጎይታ ኣቕረቦ ንስኻትኩምን ቅዱሳን ካህናት ኮይንኩም ነቲ ሳላ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ምእንቲ ከተቕርቡ ከም ሕያዋን ኣእማን ኮንኩም ኣብ መንፈሳዊ ቤት ተሃነፁ ከመይ ቅዱስ መጽሓፍ እንሆ ኣብ ጽዮን ሕሩይን ክቡርን እምኒ ማዕዝን ኣንብር ኣለኹ እቲ ብኡ ዝኣምንካ ኣይክሓፍርን እዩ ይብል እዩ እምበኣር ንኣኻትኩም ነዞም እትኣምኑ ክቡር እዩ ነቶም ዘይኣምኑ ግና እቲ ደቕቲ ዝነዓቕዎ እምኒ ንሱሩ ሰማእዝን ኮነ ከምኡውን እምኒ ምዕንቃፍን ኣንደልሂፁ ዘውድቕ ከብሕን እዩ ነቲ ቓል ብዘይ ምእዛዞም ወደቑ ነዚ ከም ምዱባት ነበሩ ንስኻትኩም ግና ዕቤት ናይቲ ካብ ጸልማት ናብ ዝገርብን ብርሃን ዝፀውዐኩም ምእንቲ ክትነግሩ ሕሩይ ወለዶ ናይ ንጉስ ካህናት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም ንስኻትኩም ቀደም ህዝቢ ኣይነበርኩምን ሕጂ ግና ህዝቢ ኣምላኽ ኢኹም ቅድም ምሕረት ኣይረኸብኩምን ነበርኩም ሕጂ ግና ተማሒርኩም ኢኹም ኦ ኣሕዋተይ ዓለምን ፍትወትን ሓላፊዩ ኣይተፍቅርዎም መሰረት ሕጊ ካብ ዝኾኑ ንስሓት ሃዋርያት ዝተለኸየ እዚ ግብረ ዜና ሃዋርያት ፀሎቶምን በረከቶምን ምስ ኩላትና ይኹን ኣሜን። ግብረ ሃዋርያት ምዕራፍ 1 ካብ ፍቕዲ 12 ካብ 15 ማትያስ ኣብ ክምዲ ይሁዳ ከም ዝተሓርየ ሽዑ ንሳቶም ካብ ደብረ ዘይቲ ናብ ኢየሩሳሌም ተመርሱ ደብረ ዘይቲ ካብ ኢየሩሳሌም 1 ኪሎ ሜትር ዝርሕቕ ነበረ ናብታ ከተማ ምስ ኣተዉ ከዓ ናብታ ዘቕመጡላ ዝነበሩ ላዕለወይቲ ደርቢ የቡ ንሳቶም ከዓ ጴጥሮስ ዮሃንስ ያዕቆብ እንድርያስ ፊልጶስ ቶማስ በርተሎሜዎስ ማቴዎስ ያዕቆብ ወዲ እልፍዮስ ስምዖን ቀናኢ ይሁዳ ወዲ ያዕቆብ ነበሩ እዚኣቶም ኩሎም ምስ ገሊአን ኣንስትን ምስ ማርያም ኣደ ኢየሱስን ምስ ኣሕዋትን ሓቢሮም ጸሎት የዘውትሩ ነበሩ ናይ እግዚአብሔር ቃል መለን አሜን። እግዚኦ ተሳለነ ምስለ መንፈስከ
ኢየሱስ ክርስቶስ ከመይግበር ምሕረት ለምሳሌ ወይስለን አጣዊንም ውእቱ ጊዜ ባርኮት ወዝውእቱ ጊዜ ዕጣንሮይ ጊዜ ሰብሖቱ ለመድኃኒነ መፍቀሬ ሰብ ክርስቶስ
በገበራኖስ ተሰግዶ ለተመስገን ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመው ዘተንሥአ እሙታን አመሳለስት ዕለት ዐርገ ስብሐት ስብሐት ወነበረ በየማናሁ ዳግመ ይነሣ ሳለን እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ስሉ ቅዱስ ስሉስ እግዚአብሔር ያው ተሳለና ጸጋ ለእግዚአብሔር ያሉ አምላክነ መንግሥተ ሁሉ ዳስና ማለትና የሚቀበልና አውዳ መጥና ይባርክልና ረድኤትና ጤና ሰው ሳምንት ማርያም ሳና የሆኑ ነፍሳ አግመ በአልማት ጽጌ ማርያም መሐረና መሰሙሪያ ሰማዕታት ዘምረላ አምላክ አሜን። አቡነ ዘበሰማያት ንበል
በከማሆም ለነ ረሴነ ሊማን እንስማ ወነግበር ቃለ ወንጌል ቅዱስ በጸሎተ ለቅዱሳን እግዚአብሔር በሰማይ ከላ ይትታወክ ወይረድ እግዚአብሔር ርህጽመ ወይረድ እግዚአብሔር ርህጽመ ወሊናነ ወረሴን እንደዋን እንደስማውት ቃለ ወንጌል ከቅዱስ አኮዘነ ሰባን ታላ ንግበር በከመ ሰማነ ከመ ይብራይል አሌነ ፍረሰናይ እየንተ አሐዱ 30 ሰው በተቀመጠ ስራ አመሳነ ለሕዝብ ወደ ኩልሏን ለመንግሥተ ሰማያት ብሮ እግዚአብሔር አዘ ኩሉ ሃሌሉያ ወመድኃኒነ ኢየሱስ ክርስቶስ
ወዚአነ ሉቃስ ቃለ ወልደ ክርስቶስ ፈስሖ በእግዚአብሔር ዘረባን አምላከ ያዕቆብ ንስኡ መዝሙረ ወሃቡ ከበሮ መዝሙረ አዋዝ ዘምስለ መሰንቆ ነዋ ወንጌለ መንግሥት ባረክ እግዚኦ ወንጌለ ሰብ ወንጌለ ማርያም ወንጌለ ሰብ ወንጌለ ማቴዎስ ለጌነ አምላክ ነው ኢየሱስ ክርስቶስ ነቢያን ንስባህ ምስካርያም ለዓለም ዓለም ወንጌለ ማቴዎስ ምዕራፍ 16 ቁጥር 13 እግዚአብሔር ስራ ኢየሱስ ኣብ ሃገር ቂሳርያና ፊልጶስ ምስ በጽሐ ሰባት ንወዲ ሰብ መን እዩ ይብልዎ ኢሉ ደቀ መዛሙርቱ ሓቲቶም ንሳቶም ድማ ገሊኦም ዮሃንስ መጥምቅ ገሊኦም ኤልያስ ገሊኦም ኤርምያስ ወይ ድማ ሓደ ካብ ነቢያት እዩ ዝብላ ኣለዉ በልዎ ንስኻትኩም ከም መን ትብሉኒ በሎም ስምዖን ጴጥሮስ ድማ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉሉ ኢየሱስ ድማ ስምዖን ወዲ ዮና እቲ ኣብ ሰማያት ዘሎ ኣቦይዳ እምበር ስጋን ደምን ኣይገለጸልካን እሞ ብፁዕ ኢኻ ኢሉ መለሰሉ ኣነ ከዓ እብለካ ኣለኹ ንስኻ ጴጥሮስ ኢኻ ልዕሊ እዚ ከውሒ እዚ ድማ ቤተ ክርስቲያን ክሃንፃ እየ ደገታት ሲኦል ድማ ኣይክሕይልዋን እዮም መሮታት መንግስተ ሰማያት ድማ ክህበካ እየ ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን እዩ ኣብ ምድሪ ዝበታሕካዮ ከዓ ኣብ ሰማይ ፍትሕ ክኸውን እዩ ድሕሪ እዚ ንሱ ክርስቶስ ከም ዝኾነ ንሓደ እኳ ከይነግሩን ደቀ መዛሙርቱ ኣጠገቦም ይቀልል በተስናይ ወምትማሪካ ونعمل زمان ونعمل بس قدوس سلاسي أمور
ርትዕት በእግዚአብሔር ጸልዩ በእንዘርዘ ሊቃነ ጳጳሳት አባ ባስልዮስ እግዚእ ርእሰ ሊቃነ ጳጳሳት ዘአገር አባይ ኤርትራ ወዲበ ርእሰ ሀገር አበዊነ ብፁዕ ሊቀ ጳጳስነ አባ ጳውሎስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓን ሃይማኖት ጸልዮ አበዛቲ ቤተ ክርስቲያን ቅድስት ወማይበርነ ያምን ባዶ አምላክ አብ አዜብሎ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ማሩስ ላዌው አመክንዮ አቦን ጎይታና መድኃኒና ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታት ስልጣን ዝፈጠረ ብድሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰት ኣይተረኽበን ብድሕሪ ብስጋ መከራ መስቀል ተቐበለ ሞተ ብሳልሳይ መዓልቲ ካብ ሙታት ተበሊኡ ተንስአ ናብ ዝለኣኹ ኣቡ ናብ ሰማያት ዓረገ ብየማን ሓይሊ ተቐመጠ ካብ ኣብ ሰረፀን ዓለም እውን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ቅዱስ ሰደደልና እግዚአብሔር ዝፈጠረ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ስጋ ህይወት ነፍሲ ግን ኣብ ኩሉ ቅድስቲ ንጽሕትን እያ ንሕናስ መውስቦ ንጹህ ከም ዝኾነ ምውላዱ ርክሰት ከም ዘይብሉ ከም ዝኾነ ንምህር እግዚአብሔር ንኣዳምን ሔዋን ህዝቢ ክበዝሑ ኩሉ ፈጢሮም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮም ኩሉ ምፍላዮም ንሕጊ ምፍራሶም ንጽየፍ ከምኡውን ጻድቃን ሓጥኣን ዝትንስዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምና ከዓ ክርስቶስ ሰብ ምዃኑ ኮንቶ ህፀት ከም ዘይብሉ ንኣምን ነትገብቶ ለቶ ስባት ማጎ
ለዚህ ናይ ካህን ካል ዘስተሃቀረ ወይ ጉን ኣብዛ ቅድስት ቤተክርስቲያን ብኽባ ዝቆመ እንተለውን ጎይታና መድሓናን ኢየሱስ ክርስቶስ ከም ዘሽካዕለለን ከም ዘቆጥዐን ይፍለጥ ይረዳ ኣብ ክንዲ ምርቓ ምርገም ሓቂ ምግርግር ሓጢኣት ካህን ነፍሳት ካብ እግዚኣብሔር ክቕበል እዩ ተንስእ وملائكة كلها مثل سلامك أنت بسماء أنت بعد إسراء وسماء تسبوك أنت يبلو سبحان በኢየሱስ ክርስቶስ ዜና ዘወት ለቀም ጀው ሰቅል መንፈሳት ወይ ዜና ዘልፈን ወላ ዓለም ዓለም አሜን። እመዛበግና ዘነገረው በጊዜው አምላክ ነው እና ኢየሱስ ክርስቶስ እንክል ማርገቱ ውስተ ሰማያት እምነራትን ሳይው ሙታን በረከተ ጸጋው አፍረሌቱ ያሉ ምስለ ሰልቃ ጳጳሳትና ጳጳሳት ምስለ ጳጳስነ አባ ጳውሎስ ምስለ ኩሉ ሕዝበ ክርስቲያን ጸጋ ማርያም ምስለ ሀገሪቱና ኤርትራ ለዓለም ዓለም አሜን። ተጻለንቶሎ ይሕደገሉ ብልቡ ጥርቂ ዝሓስበንተሎ እዩ
ምሕረትከ አምላኬ ዋጎ ናይ ሕልና ነብሩ ዘለዎ እንተሎ ኣይቕረብ ኣብ ሓጢያ ዝወደቐ እንተሎ ዘይርሳዕ እሞ ኣይርሳዕ ድውይ ሕልና ዝኾነ ሰብ እንተሎ ኣይቕረብ ዝተመራስሐ ንጹህ ዘይኮነ እንተሎ ይወገድ ካብ ትእዛዝ ኢየሱስ ክርስቶስ ተፈልየ እንተሎ ይከልከል ንነቢያት ዘቃል እንተሎ ካብ መዓት ወልድ ዋህድ ይርሓቕ ነፍሱ እውን የድሕን መስቀል ኣይግፋዕ ካብ መዓት እግዚአብሔር ይሂደ ምስ ወዱን ቤተ ክርስቲያን ምስ ህሉ ቅዱሳን መላእኽትን ዘርየና ብርሃን ኣብ ስለ ዘሎ ነፍስኩም ተመልከትኩ ሰብነትኩም አንጹ በደል ብጾትኩም ኣይትዘክሩ ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ንሳእ ዘተው በለነ ጸጋ እግዚአብሔር ምስለ አይበደ ወልድከ
ያየዝየኑ ዘዚአከ በቃል እስመ በፈቀድከ ከመ ንዳንበከ ያኩተ ከልበነ እግዚኦ አንተ ኃይሉ ለአብ ጸጋ ለአሕዛብ አእምሮ ልትበስቷን ወበስቶታን መባው ሰነ ሰማይ ተውጣን ሀገሪትና አንተ ውእቱ ንጉሠ ጻድቃን ተስፋሙ ለርሱላን በርሶም ለለ የታወቁ በዓለ ፍጽማን ወልደ አምላክ ያው አብ ላዕሌነ እምዘይታ ተጸጋግረ ተገት ወጽነይት ተአምኖ ወተበዋይን ሃይማኖት ዘይጸነ ዘይትመየጥ ተስፋ አእምሮ መንፈስ ሀብ ለቱታነ ከመ ዘል በበረቱ ንጉና ግብርቲከ እግዚኦ ሰብነት ኩሉ አሐጉስ ብዙነር ማእሰር ስልተ አስሪ ኣብ ስደትን ኣብ መጥፎን ዘለው ብመሪር መግዛስ ተሓዙ ኣብ ላዕላ ወመመና ኢየሱስ ክርስቶስ ናባኻ ኣብ ምጽበል ጊዜ ከምዝክሮም ዝኣዘዙና ኩሎም ኣብ ሰማያዊት መንግስቲ ዘክሮም ንዓይ ንሃልተኛ ባሪኻዊ ዘክረኒ ጌታ ህዝብኻ ድሕሪ ዝተኸበረ ንዘለኣለም ዓልዎም ዓብዮም በእንተ ብፁዕ ወቅዱስ ሰሊቃነ ጳጳሳት አባ ባሲልዮስ ወብፁዕ ሊቀ ጳጳስነ አባ ጳውሎስ እንዘያጎቱከ በጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወበእንተ ኩሎሙ ቅዱሳነ ሰማዕት ለአርባ ተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን ጃክን ባርኮ ዘርብነ ስለከ እግዚኦ አበብኡላን ዘይነግሥ መዛግብተ ብርሃን አብ ወፃነ ኢየሩሳሌም ሰማያት እግዚኦ ለስልጣና ለሰብላይት ኃይል አጋእዝ ወስብሐት መናብርት አጸብተ ብርሃናት ስቤተ ፍቅር ወንጉሠ ነገሥት አብ ዘይኩሎ በእድ ወይ መል ወምክረ ዚአከ ወልድከ ኢየሱስ ወድ ዋሕድ ዘተሰቅለ በእንተ መድኃኒትነ እለ ትነብሩ
ይረከበቱ ውስተ ጽባሕ ናጽር ወፈነቆ ውስተ ማኅፀነ ድንግል ተጸንሰ በከርሥ ሥጋ ኮነ ወልደቱ ተአብቅም መንፈስ ቅዱስ ንነጽር እምድንግል ተወልደ ከመ ፈቃደከ ይፈጽም ሕዝበ ለከ ይስራ ቅዱሳን ሰፋደው ለማንጋም ከመማን ያደለ ተወከሉ ወጡ አውስ አንስ እደዊክሙ ቀሳውስት
ቅዱሳን ካበና ኃይልን አስመን አስመድ ከበከመሙት አስመሩከም ولا يقرب لك معزا سنة يا بنت الدين وأملك الملعن يسوع كريستوس زكويل እግዚአብሔር አምላክነ
ጸሎት ዘከመ ኩሎሙ ነቢያት ዘገብረ ውስቴቶሙ ኃይለ አላ ውእቱ ቃል ሥጋ ኮነ ወያህል ጽላዌ መለኮቱ ለከዊነ ትስብእቱ ወካዕበ ይቤ እግዚእነ ኮነ ሰብአ ወተወከፈ ኩሎ ፍጹመ ወፈድፋደሰ እስመ ለሊሁ ፈጠረ ሥጋሁ በከመ ይቤ ብየ መባሕት አነብራ ለነፍሴ ወአነስአሂ
ወካዕበ ይቤ ዝንቱ ቅዱስ ኤጲፋንዮስ ኤጲስቆጶስ ዘቆጵሮስ ውስተ ዝንቱ መጽሐፍ ዘይሰመይ መልሕቅ ይቤ ሐዋርያ እስመ ውእቱ ተወልደ እምብእሲት ወገብረ በሕገ ኦሪት ወሰበ ተራከቡ እምንቱ በበይናቲሆሙ ይረትዑ ፍጹመ ዘእንበለ ጽነት እስመ ዝንቱ ኮነ ፍጹመ ወዝንቱ ገብረ በሕጎ ወአኮ በምትሃት ወኢበአምሳል አላ ፍጹም ዘከመ ትስብእት ዘእንበለ ኃጢአት ወዘከመዝ አምሳል ኢይስሕት መኑሂ እምኔክሙ በእበድ ከንቱ እመሰ ዝንቱ ዘተወልደ እምአብ ውእቱ አዲመ ዘተወልደ እሙነ እምግዝእትነ ቅድስት ድንግል ማርያም ውእቱ ፍጹም በሰማይ ወበምድር እስመ ፍጹም ውእቱ በላዕሉ ፍጹም ወበታሕቱ ለምንትኑ ሀደረ ፍጹም ውስተ ፍጹም አላ ፈጸመ ግብረ ዘነስአ ሎቱ ዘይትከፈል እንከ እምይእዜ እንዘሃሎ መለኮት ምስለ ሥጋ ውስተ መቃብር ወረደ ውስተ ቀላይ መለኮት ምስለ ነፍስተ ሥጋ ወከመዝ ተንሥአ እሙታን ወሚእዜሰ ይትገሰጽ እንከ ወይተአሐዝ እስመ ቦአ እንዘ እጹብ ሀዋህው ወገሰሶ ቶማስ ከመ ኢያሃልይዎ ምትሃተ እምነ ቦቱ ቶማስ እምድኅረ ፈጸመ ዘተብህለ ናሁ አሐተትኩ በእንተ እግዚአብሔር በእዴየ ከመ ኢይስሕት እንዘ ውእቱ እግዚአብሔር ወውእቱ ሰብአ ይገብረ ትውሳሄ አላ ረሰየ ክልኤተ አሐደ ወአጽንዐ ሥጋ ዘተሳተፎ ለመለኮት ወረሰዮሙ አሐደ ኃይለ አሐዱ ኅብረት መለኮታዊ ወሰብአዊ አሐዱ እግዚእ ወአሐዱ ክርስቶስ ወአኮ ውእቱ ክልኤቱ ክርስቶስ ዘኮነ አሐደ እስመ ሥጋ መንፈሳዊ ለዝንቱ መለኮቱሂ ዘኢትረከብ ለዝንቱ ዘሞተ ይማሰነ ዘኢይማስንሂ ወዘኢይሐምም ይማሰነ ወኢሐመ እስመ እግዚአብሔር ይማስን ወኢትዌለጥ ውእቱ እግዚእ ዘይነብር በየማነ እግዚአብሔር ወኢሃደገ እምኔሁ ሥጋ አላ ረሰዮ አሃደ ምስሌሁ ወረሰየ ኩሎ በተዋሂዶ ውእቱ ምስለ አብ በመለኮቱ ወውእቱ ይነብር በአሃዱ መለኮት ምስሌሁ ወውእቱ ዋሕድ ፍጹም ዘይትፈጠር ወዘኢያስተርኢ ዘኮነ ሰብአ ወሞተ ወተንሥአ መንፈሳዊ ኢይመውት ዳግመ ወኢይነዲ እንከ እስመ ነድየ በእንቲአነ እንዘ አባይ ውእቱ ሁለንታሁ መንፈስ ሥጋዊ ወመንፈሳዊ አሐዱ እምንቱ አሐዱ እግዚእ ንጉሥ ክርስቶስ ወልደ እግዚአብሔር ነበረ በየማነ አቡሁ በሰማይ ወውእቱ ይትለዓል እምኩሎሙ ሊቃናት ወስልጣናት ወኩሎሙ ስም ዘይሰመይ ይቤ ወንጌል ቅዱስ ሁሩ ወመሃሩ ኩሎ አሕዛብ ወአጥምቅዎሙ በስመ አብ ወወልድ ወመንፈስ ቅዱስ ነአምሮ ለአብ ዘበአማን ከመ አሐዱ በአካሉ ወነአምሮ ለወልድ በአሐዱ ከመ አሐዱ በአካሉ ወነአምሮ ለመንፈስ ቅዱስ ዘበአማን ከመ አሐዱ በአካሉ መንፈሰ ጽድቅ እሉ ሰለስቱ አካላት አኮ እምንቱ ፍጡራን አልቦሙ ጥንት ወኢተፍጻሜት ይትወለጡ ይትመየጡ ወካዕበ ይቤ ዝንቱ አብ ቅዱስ ኤጲፋንዮስ ኤጲስቆጶስ በውስተ ዝንቱ መጽሐፍ ይቤሉ አብዳን ወኢተመይጡ እምትስሕቶሙ ሀለዩ ሀልይዎሙ ከመ መጻሕፍት ይሄስዋ እፎ ሆነ ክርስቶስ በኵረ ሙታን ወናሁ አነስኦ ቅድመ
ለወልደ መበለት እንተናይን ዋዲ አነስኦ አልዓዛር እንድህረ ረቡዕ መዋዕል ወኤልያስ አንሳ አሃደ ሙተ ወኤልሳ ረድኡ ክልኤተ ሙታነ ለአሃዱ እምቅድመ ይቀበር ወካሉ እንድህረ ተቀብረ ሥጋሁ ናወስኦሙ እንዘልል እስመ ክልኤቱ ሙታን ተንሱ ወእምዝ ሞቱ እምንቱሰ ይሴፈው ይእዜየ ትንሣኤ ዘጉባኤ ወእግዚእነሰ ክርስቶስ ውእቱ ወኩረ ሙታን ወቀዳሚ ዘተንሥአ እሙታን ተንሣኤ ዘአልቦቱ ሞት እስከ ይረክቦ ሞት ዳግመ በከመ ጽሑፍ እስመ ውእቱ ሐመ በሕማምነ ወጥዕመ ሞተ ምዕረ በዲበ ዕፀ መስቀል በፈቃዱ ዝውእቱ ቃል ዘበጽሐ ለሞት ሶበ ኮነ ሥጋ ከመ ያጥፍኦ ለሞት ሐመ በሥጋ እንዘ ይቀርቦ ሕማም በመለኮቱ ወተሐስበ ሕማም በከመ ዘሎቱ እንዘ ኢሐምም በመለኮቱ ወተሐስበ ሞት ከመ ዘሎቱ ወውእቱ ሕይወት ወሕይወትኒ ኢይመውት ለግሙራ ወባሕቱ ተወክፈ ሞተ ሶበ መጽአ አፍቃሪሁ ኪያነ ከመ ይሃይወነ ወሕይወትሂ ሆነት ለነ በእንተ ትስብእቱ እምኔነ ጸሎተ በረከቶሙ ለአበዊነ ቅዱሳን ያህሉ ለሉ መምህራን ያህሉ ምስለ ኩልነ ህዝበ ክርስቲያን ወሰራዊት ለአገሪትነ ኤርትራም እግዚኦ ወበንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወፍቅረ ኢየሱስ ክርስቶስ ሰብሖ ወዘምሩ ዘ
ዘዚያ ገበጋደ ምድር አምኖ ጽዋ Ego
Ego
ይኩነነ ፈውሰ ዘተመጦ ለእግዚአብሔር አምላክነ አቡነ ተመጦ እምሥጋሁ ቅዱስ ወእምደሙ ክቡር ለክርስቶስ አቡነ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አምላክነ ስመረረ ነስያነ ወዲና ንጹሐን ዘኢይጼን ጸግወነ ዘወጠነ ስያከ ሥጋ ወእንዲያ ቀደምንን አግብቲ ከትውዳን እስመ መንግሥተ ስያከ እግዚኦ ብሮ ስቦ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ቅዳሴና ማለትና ይቀበለልና ዝብላና ስጋ ሰጥና ህይወት ይበለና አምላክ አውደ ዓመትና በረከትና በረከት ክርስቶስ አንድግ ማርያም ጋምሳና ያኩ አሜን። አቡነ ዘበሰማያት ንበል። Amen.
ዲነሰለ ቁርሰኝ ላሚሩ በጾመ ይሮተከ ዘዶ ምስጢሩ ወግብረ ሞትከ ዘጹም ነገሩ ክርስቶስ ሰላም በከመ ተገብረ ያስተነ አመናይ ዝናመ ዤጋዬ ነይጾት በከልባ ሌነሰለ ክርስቶስ ተዋህዶ ወይና ተዓትቶ ከመሄድ ጋመሳክሙ ሰአሌ ስማሪ አምላክ ወጻድቅ ዋግቶ ዝናዩ ለእግዚአብሔር ወሀበ ማርያም ሳልንተ ስጋው ንጽሕተ ባሉ አነኖ አርስትክሙ ቅድመ እግዚአብሔር አምላክነ በደገብሮ ካህን ከመ ይባ
ይንበርክሙ ለዘመን ንጹሕ ለመጻእክሙ ለታመክሙ ለጸደቅሙ ቅድስት ቤተ ክርስቲያን ለበላክሙ ስጋ ቅዱስ ወደሙ ክቡረ ወለሰጠይክሙ ደበኩረ እንደዚህነ አምላክነ ወዳኔ ኢየሱስ ይስለቅ ማጣት ተዘክበርኩ በየአእምሮ በዛ ለተማት ነው በዚህ መጽሐፍ በኩል ስጋ ወስጋ ነው የተወደደ ለመንግስት ኢየሱስ ወደ ያለው ወልደ ማርያም ለዘማታ ወልደ ማርያም ለዘማታ ወደ ግናና ወደ ግናና ለዓለም ዓለም የማር ክርስቶስ መላሰ ወደ ጊዜ ማወን በራሱ በተወለደ ነው ማርያም አብየር አሉ ምስለ ኩልክ እግዚአብሔር አምላክና ወዳብና ወራብና ወዳብና ይቀድሰና ንግደት ኢየሩሳሌም ይግበረና ዘመቶ አቦታትና አዋዴታትና ነፍሰ አጋ አመቱ ጽጌ ማርያም ሀገረ መስራት ዋርሰና ሀገርና መላ ዓለም ፍቅር ሰላም ይወርደና ወደ ዘበሰማያት በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወአሚሩ ለሰኔ በዛቲ ዕለት ተስካረ በዓላ ለእግዝእትነ ቅድስት ድንግል ማርያም ወላዲተ አምላክ ዘባቲ ኮነ መድኃኒቱ ለአዳም ወለዘሩ ወህንጸተ አብያተ ክርስቲያን ወበስማ ለእግዝእትነ ውስተ ኩሉ ዓለም ወእንቅድመ ህንጸታ ኩሎን አብያተ ክርስቲያናት ይእቲ ባሕቲታ መዋዕሊሆሙ ለሐዋርያት ውእቱ እስመ በርናባስ ወጳውሎስ ሰበኩ ውስተ አሕዛብ ወአምኑ በእግዚእነ ኢየሱስ ክርስቶስ ሎቱ ስብሐት በደዌም አሜሃ ያለወ ቤተ ክርስቲያን ቅዱስ ወሰበይ ይትሜጠው ቁርባን ምስጢራት ቅዱሳት ይቀድሱ ወአብያ ውስተ አብያተ ሰብእ ወእምዝ ፈነው ጳውሎስ ወበርናባስ ሐዋርያት ጴጥሮስ ወዮሐንስ እንዘ ይስእሉ በእንተ ህንጸተ አብያተ ክርስቲያን ወአብጽሖሙ እሙንቱ ወይቤሎሙ ቢመሰብ ይንገብር ምንተኒ ዘእንበለ በምክሩ ለእግዚእነ አላ አዝዞሙ ለአሕዛብ ከመ ይጹሙ አሐደ ሱባዔ እንዘ ይጸልዩ ወያስተብቁ እግዚአብሔር
እስኪ ያጠይቀክሙ ዘትገብሩ ወሰቢሃ አዘዝዎሙ ለአሕዛብ ወእሙንቱ ጾሙ ወጸልዩ አስታውቁ ምስሌሆሙ ወበተፍጻሜቱ ውእቱ ሱባዔ መጽአ እግዚእነ ኢየሱስ ክርስቶስ ወአስተጋብኦሙ ለኵሎሙ ሐዋርያት እምኩሉ በሀቡር በላዕለ ደመናት እስከ ሀገረ ፊልጵስዩስ ዘወሴታ ጳውሎስ ወበርናባስ ወባረከ እግዚእነ ላዕሌሆሙ ወይቤሎሙ እስመ ዛቲ ዕለት ዘሰመርኩ ባቲ ከመ ይትሐነጽ ቤተ ክርስቲያን በስማ ለእምየ ማርያም ወእምዝ አውጽኦሙ ሀበ ምስራቅ ሀገር ወወሰነ ሎሙ መሰረታ ለህንጸት ቤተ ክርስቲያን ወኮነ ኃይለ እግዚአብሔር ምስሌሆሙ ወአይባን ይለመልሙ ውስተ እደዊሆሙ ከመ ሰን እስከ ተፈጽመ ህንጸታ ለቤተ ክርስቲያን ወተፈጸመ ኩሉ ስርዓታ ወንዋየ ቅድሳቲሃኒ ወምስዋዕኒ ተደለዉ ወእምዝ አንበረ እግዚእነ እደዊሁ ላዕለ ርእሰ ጴጥሮስ ወስሙ ርእሰ ውስተ ኩሉ ዓለም ወኮኑ ኩሎም ሰማያውያን ወምድራውያን እንዘ ይደሉ ሰለስት ጊዜ ለጴጥሮስ ርእሰ ኩሎም ሐዋርያት ከመ ይኩን ሊቀ ወርእሰ ጳጳሳት ውስተ ኩሉ አጽናፈ ዓለም ወካዕበ አዘዞሙ እግዚእነ ከመ ይፈጽሙ ወያስተዳልዉ ስርዓተ ቅዳሴ ወይመጥዎሙ ለሕዝብ ምስጢራተ ቅዱሳን ወያዝዎሙ ለሕዝብ ይግበሩ በዓለ በዛቲ ዕለት ዘውእቱ አመ እስራ ወአሚሩ ለሰኔ ወእምድኅረ ዐርገ እግዚእነ ውስተ ሰማይ በዐቢይ ስብሐት ወበይእቲ ዕለት ወጡነ ሐዋርያት ቅዱሳን ሐኒፀ አብያተ ክርስቲያን ወስማ ለእግዝእትነ ማርያም ወስሙ ለእግዚእነ ስብሐት በኩሉ ዓለም ወለቱ ክብር ወስግደት ወበይ ለዓለመ ዓለም አሜን። ወኮነ እምኃይሉ ቅዱስ ባስልዮስ ሊቀ ጳጳሳት ወንበሩ በእንተ አሐዱ ጽላት ሰናይ ዘሃሎ በኀበ አሐዱ በዓል ወፈኖ ቅዱስ ባስልዮስ ሀበ ውእቱ በዓል ከመ ይፈኑ ሎቱ ውእተ ጽላተ ወሰበሰምዐ በዓል ኢፈነወ ሎቱ ውእተ ጽላት አላ ይቤ ዝንቱ ጽላት ለወሉድየ ወተሀበለ ካዕበ ከመ ይጽርፍ ላዕለ ቤተ ክርስቲያን ዘእግዝእትነ ቅድስት ድንግል ማርያም ወላዲተ አምላክ ወእምቅድመ ይትፈጸም ቃለ ጽርፈት ወአማፉ ወጥቀ ወሞተ ወዚያ ወሰንተር ዮሙ ለጭቁ ደንገጹ ወፎር ወአምጽኡ ውእተ ጽላተ ምስለ ብዙኅ ወርቅ ወዕንቀ ባሕሪ ወአብጽሑ ሀበ ቅዱስ ባስልዮስ ወሰአሉ ከመ ያስተስሪ ለአብሆሙ አበሳሁ ወመጽኡ ቅዱስ ባስልዮስ ለውእቱ ጽላት ወወሀቡ ለሰዓሊ ከመ ይስዓል ዲቤሁ ስለ እግዝእትነ ቅድስት ድንግል ማርያም ወአስተርአየቶ እግዝእትነ ለቅዱስ ባስልዮስ ወከልአቶ ከመ ይስዓል ስዕላ ዲቤሁ ለውእቱ ጽላት እስመ ነዋዩ ለውእቱ በዓል አማጺ ወአይደአቶ ካዕበ መካነ ሀበ ሀሎ ውስቴቱ ጽላት ቀይሕ ወሰናይ ፈድፋደ ወስዑል ውስቴቱ ስለ እግዝእትነ ማርያም ወስለ ደናግል አሐቲ በየማና ወአሐቲ በጸጋም ወሖረ ቅዱስ ባስልዮስ ሀበ ውእቱ መካን ዘአምረቶ እግዝእትነ ወረከበ ውእተ ጽላተ ወአምጽኡ አብያተ ክርስቲያን በፍስሐ አቢይ ወእምዝ ካዕበ አጠየቆቶ እግዝእትነ ለቅዱስ ባስልዮስ ከመ ቦ በአሐዱ ቤተ ጣዖት ክልኤቱ አዕማድ ወያመጽእዎሙ ወያቅሞሙ ውስተ ቤተ ክርስቲያን ወአዘዘቶ ያንብር ውእተ ጽላተ ዘውስቴቱ ስዕላ ዲቤሆሙ ወሖረ ቅዱስ ባስልዮስ በከመ አዘዘቶ ወአምጽኦሙ ለእሉ አዕማድ ወሰበ ፈቆዱ መሰሪያ ይከልእዎ ደምሰሰ እግዚእነ ኃይሎሙ ወአቅቦሙ ለእሙንቱ አዕማድ ቅድመ ተውለስ ወአንበረ ስእለ እግዝእትነ መልእክቲሆሙ ወአንቃ እግዚእነ ነቃማይ እምታሕተ እላንቱ አዕማድ ወኮነ ፈውሰ ለኵሎሙ እለሆሙ ደዌ ወከማሁ እምነ ስእላ ለእግዝእትነ ማርያም ወይውእቱ ቅብ ዘይፌውስ ኩሎ ዱያነ ውእቱ በዕለተ ቅዳሴሃ ለቤተ ክርስቲያን ዘእግዝእትነ አመ ዕስራ ወአሚን ለወርኃ ሰኔ ወውእቱ መዋዕል ወጽአት ወተሐጽበት አሐቲ ብእሲት ውስተ ውእቱ ማይ ወኮነት ለምጽ ኩለንትሃ ወአብጽሑ ሀበ ቅዱስ ባስልዮስ ወተሰአላ በእንተ ዘኮነ እምኔሃ ወአይደአቶ ከመ ይትአፍቀረት ምታ ለእህታ ወቀተለታ ለእህታ ብህንጽ ወአውሰበቶ ለምእተ እህታ ወይቤላ ቅዱስ ባስልዮስ ገበርቺ ሰለስተ ኃጣውአ አበይተ ወበአሐቱ ነሲሒ ዮጂ ለእመ ይሠሪ ለኪ አበሳኪ እግዚአብሔር ወሰቢሃ ተሰጥቀት ምድር ወወጠጣ እስመ ይእቲ ደፈረት ወበአት በርኩስ ውስተ ቤተ እግዚአብሔር ወይእዜኒ ይደልወነ ከመ ንግበር በዓለ መንፈሳዊ በዛቲ ዕለት እስመ ባቲ ኮነ መድኃኒቱ ለአዳም ወለዘሩ ወብፁዕ ዘያስተሃም ለገብረ በዓላ ለእግዝእትነ ቅድስት ድንግል ማርያም ወላዲተ አምላክ ጸሎታ ወበረከታ ይሃሉ ምስለ አመታ ጽላተ ማርያም ኩሎም ሰማዕታት ኤርትራ ለዓለመ ዓለም አሜን። ሰላም እብል ለቤትች ህንፃ በሰላት አእባን እንዘ ኢሐጻ ማርያም ስቤት ለጽዮን በአንቀጻ ይትኤቀ ባሕረ ጸጋች ወይትቤሰም ወፃ ወለእመ ጸጋች እሳት ዘኢበላ ዕፃ ሰላም ለማርያም ሰብአ አፍቀረ ሰብ አገበራ በዛቲ ዕለት አመ አስተብቋ በሊጦስጥራ ወመሃል ላቲ እግዚአብሔር በኩራ
ከመያድኖም እምነ ኩሉ መከራ ለጸው ስማ ወገብሩ ተስካራ ሰላም ቤትች ተቀደሳ በደሙ እግዚአብሔር ወልጅ ዘመንክር ባሪያሙ በእንቲአየ በሊዮ ሰአሊተ ምሕረት እሙ ኢታማስን ግብረልክ እንተ ለሃው ቀዲሙ ቦቱ ለጀንያ ከንያ ይጻሙ ወዛቲ ዕለት ኮነ ሰማዕተ ቅዱስ ጢሞቴዎስ ዘማኅገረ ምስክ ቀዲሙ ወዝንቱ ቅዱስ ኮነ እምሃራው ለአርያኖስ መኮንን እንዴና ወሰበጻ መጽሐፈ መልኩ ለዲቅልጥያኖስ ወተነበት በትእዛዝ ከመ ያምልኩ ኩሉ ሰብ ጣዖተ ወሰብያ ተንሳ ዝንቱ ቅዱስ በማእከለ ሕዝብ ወነሳ መጽሐፈ መልእክቱ ለንጉሥ ወሰጠጣ እንዘ ይብል አልቦ አምላክ ዘእንበለ ኢየሱስ ክርስቶስ ወለ እግዚአብሔር ያ ወሪያ መኮንን ድፍረቶ ተንሳ ላሌ ወአሃዝ በስእተ ርእሱ ወጎር ወሰምድ ወአዘዘ ይዝጡ ወዝብጠት ብዙ ወይጥሩ እስከ ይደድ ኩሉንታው ወትሰይጸር ወይብል ኦ እግዚእ ኢየሱስ ክርስቶስ ዳኒ ስማሉ በአምነ ዘመለከ ወነጸረ እግዚእነ ትጉስቶ ወፈኖ ለቱ መላኩ ፎሶ ስራቲው ወኮነ ከመቀዳሚ ያው ቅርብ ሀመኮኑ ወጸራ እንዘይብል ኦ ካዲ ህፈ ስማሉ አምላክ ዘመለ እግዚእ ኢየሱስ ክርስቶስ ወለ እግዚአብሔር ያ ወይዚ አደሰ ኮነቶ ዳገና ወሰሮ በመወሰት ወሰቆሎ አብሰሎ ውስተ ጤጋ እስከ ተመስወስ ጋር ወኮነ ከማይ ወምዝ ገደፎ አባገ ወእግዚአብሔር አንስዮ ጥይዘን ሙስና ወተመጣ ሀመኮኑ ጸራ እንዘይብል ህፈ ኦካ ሐዲስ ማሉ ባል አምላክ ዘእንበለ ኢየሱስ ክርስቶስ ገባር ስማ በመን ወሪዮም ዘንተ መንከረ አሙ ብዙሃን አይዛብ ለዓለም ሁሉ በዚህ ነው ኢየሱስ ክርስቶስ በተስባህ ወኮነ ስማይተ ወኮንን ሰው በደቅመ እንኩነኔው አዘዘ ይምጡሩ ሰው በሰብ ወነሳ አግለስም ዘኢማስ ወረስ ማይደርሃም ሙስታከር ይወት በረከት አሉ ሰላም አሜን ሰላም ለጢሞቴዎስ ማእከለ ጉባኤ ዘዜነው እንበለ ኢየሱስ ክርስቶስ ከመ ይሃለው ለትእዛዝ ንጉሥ እሉ ሰው ይመስለው አብሰሎ ውስጥ ጠጋ ወአንድ ሎም ሐወ እስከ ስጋው ከመስለን ምይወ ወዛቲ ዕለት ገብረ መንክረ ቶማስ ሐዋርያ በረከቱ አሁን ምስል አልማለ አሜን ሰላም ለቶማስ ግብረ ለብሲ አይዋ በቤተ መያሲ እንታ ሀረሩዋ ሰወት ሰአላ ትንጉሮ ሀበ በጻት በነሱሳዋ እንዘምስሌት ብሎ አለከነዋ ፎኑት ሲያልን ለዘለቀ ጽዋ ወዛቲ ዕለት አረፈ አብ ቅዱስ አባ ከላዲያኖስ ሊቀ ጳጳሳት ዘእስክንድርያ ሙልኩም ላሁን ቀነማታት አባቱ ወለዝንቱ ቅዱስ ኮነ ጥንቆቱ በእደ ማርቆስ ወንጌላ ውእቱ ሲሞ ቀሲሰ ወተሚረ ትምህርት ቤተ ክርስቲያን ወሰባ አረፈ አብ ቢሊዮስ ሀሬዎ ለዝንቱ አብ ወሲሞ ሊቀ ጳጳሳት ለሀገረ እስክንድርያ ወምዛ አቆም ለመሬተ ክርስቶስ ወተግሳጽ ወበትምህርት ሰናይ ወነበረ እንዚያ ጽኖም ለዙ ውስጥ ሃይማኖት መጠና አሰብቱ አሐዱ ዓመት ወአስመሮ ለእግዚአብሔር ወምዛ አይረፍ በሰላም በረከቱ አሁን ምስል አሜን ሰላም ለከ ከላዲያኖስ ልኩ ወስተ ህልቃቦ 40 እንበይነ ህብረትክ አዳም እምሮተ ሰብ ካለ ጥንቀተክ ጸጋወተክ ወሲመተ ኪነት በረት ሊቀ ጳጳሳት ማርቆስ ወዛቲ ዕለት ኮነ አብሎተ ሜራ ወረግበታ አይጽምቲዩ ለእስታንፍን በረከቱ አሁን ምስል አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዕስራ ወሰኑ ለሰኑ ዛቲ ዕለት ተስካረ በዓሎም ለቅዱሳን ወኩራን ቆዝሞስ ወድምያኖስ ወአብዩ ወዛቲ ዕለት አረፈ ቅዱስ አውልየ ወወልዱ ለአባ አንጦንዮስ ዛረብ ማለት አዘውትሪ ዘልፈ ለላነብ ተወከል ዘንዴት መጣፍ ደረሰ ከዚህ ተረቆለት ልኩፍ አቡላን ተርፈ ነቢያት ቅዱሳን ሐዋርያት ሰባካን ሰማን ጻፍተን ናግል አዲ ንኩሳት ኢራን ባሮኮ ባሮኩ ጉባኤዛቲ መካን ስካሪዮ ለሙስ ብጻ ለዘጻፉ በክርስቶስ ለዘጻፉ ለዘአንቡ ለሰሩ በልሳን አዲስ ወለ ሰማ ቃሉ በዝነፈስ በጸሎቱ ማርያም አለች ሁሉ ባስ ወሬ ማርያም ኢየሱስ ክርስቶስ ሰላም ለኩም ጻድቃን ወሰማይ ላይ ረኩ ዛት ይለት ማለት አንቱ ብዙ ተሳሉ ከመጣሉ ሁሉ ሰዓት እንበለ ንስሐ ጃነ ይሳሞ ሰላም ለኩም ጻድቅ ዛት ይለት ሁሉ ሁሉ ዋርስ ባስማቲኩም ቅዱሳን ሰማይ ሁሉ ማርያም ስላሴ አንቱ ትስኩሩና በጸሎቱ ማርያም ሙ ተማጸን ደግሞ አምላክ በሰማያት አምላኩ ፍጥረት አምላኩ አንተ ለሙ ቀደም አምላኩም ለነቢያት አምላኩም ለሐዋርያት አምላክ ጻድቃን ወሰማይ ማረን አምላከነ እስመ ግብረ ለከነ ነው ሁሉ አበሳነ ኦ ኢየሱስ ክርስቶስ በገለም
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አይተ እግዚአብሔር አቦታ ተልቆ ምስት ወጥና ሐዋርያ ዲያቆናት ኩላትኩም ምእመናን አቦታትን አዴታትን ሐዋርያትን አብ ቅዱስ ስፍራ ተአኮኩም ስመ ጸጋ ከመቀኝሁም ከመያሐዲርኩም ከመጸኒዕሁም ቅዱስ አምላክና እግዚአብሔር ዝደኸምና ደቁ በአና ዘኸብረን ዝተመስገነን ይሁን። ቅዱስ አምላክና እግዚአብሔር ካብ ዕለት ንዕለት ቆፂሩ ካብ ሰዓት ሰዓት ዝበቂ ህይወት ዓዲሉ ስጋብዛ ሰዓት እግዚአብሔር ስለ ዝጽናሕና ሕጂ ደጊምና ክብርን ምስጋና እግዚአብሔር አምላክ ይሁን። ብሽሙ ክንርከብ ኣብቲ ናይ ቅዱስኑ ታቦት ብሽም ኣዲና ቅድስት ድንግል ማርያም ተሃንፀ ቤተ ክርስቲያን ንኩላትና ብሰላም ስለዝኣከበና ሕጂ ደጊምና ክነመስግኖ ይግባአና እዩ። ምስጋና በረኸት ረድኤት ጸጋ ጽላሕ ሕልዋር ናይ ኣዲና ቅድስት ድንግል ማርያም ከዓኒ ምስ ኩላትና ኮንካ ቅዱስ ፍቓድ ናይ እግዚአብሔር አምላክ ይኹን ማለት እዩ። ኣራይን ባዕረከይ መከቢና ዓላማ እኳ ኩላትና ፈሊጥና ያለና ግና ንእሽተይ ነዚ ናይ ሎማዓን ታሪክ ክንርኢና ማለት ኢና። ብጣዕሚ ካብቲ 33 በዓላት ናይ ኣዴና ቅድስት ድንግል ማርያም ፍልይ ዝበለ እዩ እዚ ዕለት እዚ ማለት እዩ። ከምቲ ኣብ ወንጌላ ሉቃስ ዘሎ ምዕራፍ 2 እንታይ ኢላ ኣዴና ቅድስት ድንግል ማርያም ክትፅሊ ኮላ እስመ ገብረ ሊተ ሃይለ ኣብያተ ወቅዱስ ስሙ ኢላ ኣመስጊና ነይራ ማለት እያ። እቲ ኩሉ ዝኽእል ዓበይቲ ነገራት ገይሩለይ እሞ ስሙ ቅዱስ ይኹን ኢላ ማለት እያ። ሕጂ እቲ ኩሉ ዝኽእል ዓበይቲ ነገራት ገይሩለይ ክትብል ኮላ በጀካባ ኣብ ካልእ ዘይተፈጸመ ነገር እዩ ማለት እዩ። በጀካ ድንግል ማርያም ካልእ ንኣምላክ ክትወልድ የለን ፍልይ ዘብሎ ነገር እዚ እዩ። ድንግልን ኣደን በጀካ ኣብ ድንግል ማርያም ኣብ ካልእ ክኸውን ኣይክእልኒ ማለት እዩ። እዚ ናይ ሎማዓን ታሪክ ተዳሪና ኮይና ከዓኒ ብጣዕሚ ዓሚቕ ዝኾነ ምስጢር ዘለዎ እቲ ኣብ ወንጌል ተነገረ ከዓ በዚ ዕለት እዚ ከዓኒ ፍጻሜ ዝረኸበ እዩ ማለት እዩ። ንዑ ንሪኤና ሕጂ ዕቤትን ቅድስና እግዚአብሔርን ከም ድንግል ማርያም ጌራ ንእግዚአብሔር ዘመስገነትን ዕቤት እግዚአብሔር ዝተናገረትን ኣዴ የላ ማለት እዩ። ኣብታ ናይ መጀመርታ ጦለታስ ነፍሰይ ንእግዚአብሔር እንታይ ኢላ ማለት እያ ተዕብየ ኢላ። ሕጂ እቲ ኩሉ ዝኽእል ዓበይቲ ነገራት ገይሩለይ እሞ ስሙ ከዓ እንታይ ይኹን ኢላ ማለት እያ ቅዱስ። እቲ ምንጭ ኩሉ ዝኾነ ቅዱስ እግዚአብሔር በዚ ዕለት እዚ ከዓኒ ንድንግል ማርያም በቃ ሽማ ሓፍ ዘበሎ ቤተ ክርስቲያና ዝሃነፀሉ እዩ እዚ ዕለት እዚ ማለት እዩ። ከምቲ ኣብ ቅዳሴና ተነበበ ወንጀል ማቴዎስ ምዕራፍ 16 ኣፍቅዲ 13 ተዳሪእና ኮይና እንታይ እዩ ነይሩ ናይ ሎማዓንቲ ወንጌል እንታይ ከም እተሓዝ ኣለዎም እዚ ረኦ ዝበለ ምስጢር ዘለዎ እዩ ናይ ሎም ዕለት ማለት እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሃዋርያት እንታይ ኢልዎም ነይሩ? ሰባት ንወዲ ሰብ መን ይብልዎ ኢሉ ሕቶ ሓቲትዎም ነይሩ ማለት እዩ። እዚ ሕቶ እዚ ኣብ ሃዋርያት ጥራሕ ዝውሰን ሕቶ ኣይኮነ። እዚ ሕቶ እዚ ንኩላትና ስጋ ምፅኣት ዓለም እንፀንሕ ድሕተተና ሕቶ እዩ ማለት እዩ። ሰባት ንወዲ ሰብ ክብል ከሎ ንነብሲ እዩ ወዲ ሰብ ዝብላ ዘሎ ማለት እዩ። መን ይብልዎ ንምንታይ ኣብቲ ግዜ እቲ ብዙሕ ወረ ተዛቢዒ ነይሩ ማለት እዩ። ሕጂ ወረ ካብ ሓቂ ብዙሕ ይርሕቐካ እዩ ማለት እዩ። እቲ ሓቀኛ መንነቱ ክነግረሎም ስለ ደልዮም ማለት እዩ። ቅድሚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዙሓት ዓበይቲ ነቢያት መፅኦም ነይሮም እዮም ማለት እዩ። እዚኦም ግና ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኩሎም ፍጡራት እዮም። ሕጂ እዚ ኤልያስ ድዩ ከመያስ እናበሉ ስያሜታት እውን ይህብዎ ነይሮም ማለት እዩ። ንሃዋርያት ግና ተሓቂ ዝኾነ ቃል ይገልፀሎም ስለ ዝነበረ ሰባት ንወዲ ሰብ መን ይብልዎም ኢሉ ምስ ሓተቶም ከምቲ ዝሰምዕዎ ወረ እንታይ እዮም ኢሎም እቶም ሃዋርያት ገለ ኤርምያስ ይብሉኻ ክነሕፅሮ ገለ ሙሴ ይብሉኻ ኢያሱ ይብሉኻ ነናቶም እዮም ፀዊዖም ኣብቲ ወንጌል ውሕድ ዝበለ ኣቐሚጥዎ ዘሎ ማለት እዩ። ነቶም ፀውዕሉ ግና ተኣምራት ዝገበሩ ቀዳሞት ነቢያት እዮም ፀዊዖም ነው። እስኻትኩም ከ መን ትብሉን ኢሉ ሓቲትዎም ማለት እዩ። እስኻትኩም መን ትብሉን ኢሉ ምስ ሓተቶም ሃዋርያ ቅዱስ ጴጥሮስ ስምዖን እዩ ሽሙ ነይሩ እንታይ ኢልዎ እስኻ ደኣ ክርስቶስ ወዲ ሕያው ኣምላኽ ኢኻ ኢልዎ ጴጥሮስ ኢልዎ ሽሙ። እዛ ስያሜ ካብ ስምዖን ናብ ጴጥሮስ ተቐይረትሉ ኣብዛ ምዕራፍ እዚኣ ማለት እያ። ብፀናዓትሉ ግና እዛ ዓለት እዚኣ ምዃና ክነስተውዕላ ግባአና ማለት ኢኻ። እዚ እቲ ናይ ኣቦይ ሕያው ዳ እምበር ስጋ እንደምን ኣይገለፀልካን እዚ ምስጢር እዚ እሞ እንታይ ኢልዎ ቅፅል ኣቢሉ ቡፅ ኢኻ ኢልዎ በቃ ቤተ ክርስቲያን
أبكو أنت جبر علوه مالتي كهانسة بيتروس مالت قال وقالوا أنت مالتي يخطرون كله كوحي مالتي بيت كريستياني كاني أبكوحي كهانسة علوه نيرو إذا قال إذا حجي في التسامي ذهبه معاشي نيرون ترايلنا أبزلهم مع أنتي أنا نسخاتكم نوعلو زلنا بعلي زعب في التسامي زرقيمو مالتي دحري سقلوتو دحري تنسايو كل مهارات نا عالم ملوك تبتينو نا مهارو خلو برناماسن باولوسن آب كيساري آب فيليبيسيس كلو نتوم ميرون زونهم سبات قداسي أمنتا يتسرع نيرو أبغوزهم يتسرع نيرو إذا كنا سمعهم نيرو سكان معاسيو إذا ذاك المستيرسي أم داسب جزاء كنسرعه هاريا قدس بيتروس رأس كلهم هاريات كوينو أبي يرسالي من يربز جزيزي مونتاي نقول دبدابي نسدد نابزي كروستوس كرد أنا قاني حدا سومن قاني تصوم زبلكا ملسي يوم مالتي كم زناي سنكسار كنببت أنا حمالتي حدا سواء من تصوم بعلو أبتي ناي فيليبيسيوس هاجر كساريا من وريدو مالتي قويتانا أملاخنا مدحنا إيس كروستوس وريدو بعلت كندي وريدو انترايلنا بعلت إسرا تمالي بفلا بهاجرنا بخمس بلا يدبع المالتي انتهينا نصوع هنصت بيتا نولو مالتينا بحدا معلتي كريستوس وريدو مالتي كاب زدنا نجر سلست ايمان بسلاس ايمان يدول مالتي بسلست ابني انتي كوينو مالتي يمسون لمني موم تمتيطون ابزيوم حجي چقياتون ابزيوم حاتينياتون ابزيون كا سيمنتياتون مالتي تم سلست ايمان سي እንዳተ መጠጡ እንታይ ኮይኖም ማለት እዮም እንታይ ኮይኖም ሓንቲ ቤተ ክርስቲያን ኮይኖም ማለት እዮም እዚ ምስጢር ናይ ስላሴ ምስጢር አንነትን ምስጢር ሰለስትነትን ኣብ ቤተ ክርስቲያን ይመስከር ምዃኑ ክነግር ስለደለ ክርስቶስ ይመዝ ነገር ዝገርዎ ማለት እዩ ብሰለስተ ሃይማኖት እንታይ ኮይና ማለት እያ ሓንቲ ቤተ ክርስቲያን ኮይና ማለት እያ ሕጂ ኣብዛ ወንጌል ናይ ሎማ ዓንቲ ዳሪና ኮይና بيت كريستياني عليك هانت عيل نيرو مالتي أبكوحي قال نجيروهم نيرو نايز قال زفت عامي زرخبن بعركة أبزعلت زي إذا بيت كريستيان بشمن تاني سانترايلنا بشم تازف قرا ولا ليتو بشم دنجل ماريا أبيلا مان كل نوعات كريستيان كاني كابسا نوعات وريدو كاني بزعلت زي الديسو قريبو نخلهم هاريات قريبو علي كبري لدنجل ماريا ذهبوا لي ذا بيت كريستيان زيا سقال نوح زمن كومنيرا ما نم ده يتحوس عنه ما عصو حاتيني أتوا بجكا زن ثلاث أيام كالب أي تحوس عنه مالتي حتى أبدك سوات كوزح نوزح مسكرتنا تقول أمرات زيادة تاين ده هنا قيد مالتي ده تفعي قيد مالتي جنا زيادة أملاح يمسكن نايتا أب هاجرك إسرائيل نايف ليبسيوس زجبرة لك عخما أمي تخيل لنا معنا ويثانا أملاحنا ملحنا ليسوع كريستوس زدنا نجاري أبدأ برسينا قديمو إذن جرزي غير لنا خيدي مالتي أبتك زيتنا وانجل عيت سبكن نيرو منهم ردي ثاني ورنت هزبت مالتي كسدت كله كريستوس نجبت مساعدة بزحت أمراتي قاتيمو جلس شكنا إما عبد ملو دامو متطفل له حماس لزغورو سقال أخلاق يفنولا ندنقل ماريام إذا أكل على ساتري اللواس زيات مسل ملك دنقل ماريام سي كما كتصوت وكما ملك ولا يدبل ملكنا ولا أنا أنت يا خمسي أبونا داوي تقول صخا يسين لاي ولا ولا ما يا كابول فترة ست زبالة اسمني لو ملك كريستوس ينيرو جنكا كامل وسيدوت ملك عند راينا هاد دنقل ماريام إنزز مسل ملك عزاز كميلا حداش مرعت توت كاب جزايلو بكبري بيتقبلوا بزحت بوتاتاتي بنيرو ما بقبص مالتي غنا لكو تسي حجي كريستوس انتاي تقبر نيرو كمز صحي برك تبل كولا نابزي مبرانا بهاجرنا نابزي مدر اغازي اغرنا نبل كلنا كل بعد ايثيوبيا ايرتراتي ها مالتي حد كستاي نيروسو من قدغرنا تي ناي مصحف كارتا كنفوتو اغداسي مالتي كمز غيرو يبارك نيرو كل سنه يبعل سومال لولو مقدس اسبها بوتا نيرو حجدا مقادش يلوم نام ابيلوم مالتي بس زعلي تابوت من هاني عالم اب اوي نيرو خبرمكم مالتي حجي امنت ترادي عقيب كايو مطرش انتي تخون مالتي
كابز خن مهار كنكل علينا من قد قرناوين نحن زمان زعد نقولهم دلنا دقي إذن الناس صعبوا وين يسمعكم ما يسمعكم ملك تحطوي من ده إذا تسرع له ولا بيتكسان ولا دلنا تقدم بيتكسان تسميت بعال يوحنس قدس أفرق زوج لا تركس عدم ده كوين الله مالته قدسنا لك الناس نورهم عد إسلام كوين الله مالته أبوتا تاديتا تواتها نحن غاني نزوم هتأنا دكنا إمتنا ترى دوريسنا نبرة تاريخ لون كلا أجرات كينو برنا كلاتنا بتصلت كنك يجبان مالته نحن سدرانا سلزورو سناينا نحن تأمنتنا عكيمنا زمنا زمان زعد اللغة والعتقل كم نحن قرينا نسمعه كم نسمع يكون مالته بلك عوين مستكنا نعدل دينا ملكتنا إذا عدوهم كاملنا كواي جميل كمالته بلك عون كانوا ردوا ما ينخلينا حجنا زي كل تحبر سبب كزارة واللي يزقبوا مالته تزارع كاني إذا فتح عند العدي مسيو نبرت بيت كريستيان كتكون يا مالته زيابير كابز خمسة حلونا مالته جناب محرو تقطبتنا كلنا بتقالنا من قدي كابز يتصامتو نابز بيت أملاك كانوا متقون كلامنا بتقول زيابير أملاك بتصلون كاني قدس فؤاديهم مالته ودي انت تقبل الله خطولا نيرا نكوتسي بتمرد مسكال يزبارك نيرا مالته بزلو كي راي نزامنني بقى نعخ خاني أسرع زخونخا زوم حزبي يبقى له خلوان حجي كامل عالم ترارينا وينا فليس بلا فقر دنقل ماريام سي أمن يزركب ترايلا أم مدرا أكاسي يزركب مالته تزبزح وداسينا لدنقل ماريام تنقل إذا خاب بعد تكوستو زولو أسرع نعخ زخونه حزبس بزلو أما أنا أم دين خير لاتو عد ندابلو بحري ببعل مارسا تخلاي جيرو كما تخلو بفلاي دبرسي حاتي زبها جيرو دبرسينا بقى دلهم بلس نجار جيرو يمتقبلهم كبر الزيامير عملا يكون مالتي بملو تأيوان عاوزلو مسكروستوس تبع عزائمان ترى دبرسينا خيتكم ريخهم مخونكم مالتي بخبر تقبلهم مالتهم للعل وتي تأيوان كله مسوقا وتي مالتي ود أبدا هم كونا عزوز بلوتو نزا حج زلا أمني بيدو تنكف مسبلا أنتي كوينا مالتها ملتي بيت مقدسن بيت كريستيان كوينا كغورمكم سغاب مغزات تليان حديق سماء حديق مدري عليه رازا امنزي مالتها ግን ሰብሪዋ ይወደቅ ነይሩ ይስብት ርእሰ አእምሮ ይሆኑ ክንድስ ዝኣክል እምንስ ድሕዞ ይብሉ ይብሉ ነይሮም ማለት ነው ዳር ብዙሕ ሰብ መሰበለግና ንሽተይ ነዲኦም ታጊሮም ላለው ማለት ነው ከም ተብል አቢሎማ በርቶምና ማህራንሲ ኮሚላ ኾላ ሪኦም አርኪቦም ላይ ማለት ነው ነዚ ቦታ ዘኻኒ ናይ በሓቂ ቀዲሶሞ ደብረ ሲሓት ይዝባል ነይሩ ማለት ነው ዳር ግን ትጫዓተ ቅዱሳን ኮሙ በቃ ብሩህ ሀገር አለው ይሎን ከመጽ ኾለው ኣብ ደብረ ሲና 10 ብርሃን ይድራዮም ነይሩ ማለት ነው ከም 10 አጻብ በሪዩ ይራዮም ነይሩ ማለት ነው እንታይ ኮነ ኾነ ዝብል ይሞጽ ይጠፎም ድሕር ብዙሕ ሰባይ ግና ተገሊጹሎ ናይ ክርስቶስ ነበሮ ናይ ድንግል ማርያም ናይ ዮሴፍ ናይ ሰሎሜ ዝነበሮ ምንባር ምስተገለጸሎ ማለት እዩ እዝስ ደብረ ሲሓ ደይኮነ ክባሃፂ ደብረ ሲና ይክባሃል ኢሎ ትጫዓተ ቅዱሳን እዮም ነቲ ቦታ ደብረ ሲና ድብል ስያሜ ሂቦሞ ሕፅር ኢና ነብሎ ዘለና ማለት እዩ ብድሕሪ ኻኒ በዓል አቡነ ሰላማ ከሳቴ ብርሃን ወይ መጀመርታ ኣብ 318 መጽዮ ንመጀመርታ ግዜ እቲ ስርዓተ ጥንቀት ዝፈጸሙሉ ናይ ነገስታት አክሱም ወኢትዮጵያ አብርሃ ወአጽፋ ንመጀመርታ ክርስትና استقبلوا له أبز قدام زمهان مفلت يقبلنا حج جنا أبكار داخلنا أتنبر تاريخ وزيح سر أزلنا مالتي مجمع تكرسنا تقبلت هاجر من ينترايلنا إيرترا تقبلها بحر سكير كا مجمع إيرترا خاطرك ناي مجمع تانجستا مستير ناي تنقت زرقوا أبي ينترايلنا أبد برسيناينا نزعلت زقنا كذكروا دليل وزح حسابات اللهم تاريخ سلز ما زبع مالتي تحت أنها تاريخ جنا كن فلتو يقبأ الناي مالتي بسلستميتم عسرت إسرائيل في مدن أمد أمرد أبونا سلامة نزنا جرزي أبيلهم مالتي كابشع جميرو خاني إزمو تازي بكا ناي بحثاويان سقاب ساعات زي بمبزاول زبالالو ما عليها زي ولهم بحثاويان كابسب تصوروا ناتهم صلوتين على حزواز الله مالتي سقاب زي قربتي زي تعسر تبرهان فرق لي تخون كله نابتويت مقدس عطو توسنا ساعات تصنعي غاني نافتنا يبحثوا عند الله يخيب نيرو
ካብቶም ንዓይ ዝመሃርንስ ጠጠው ኢሎም ንሽቶ ይኮለውስ ካብኣቶም ክወፅን ዝብርሃን ብዓይኖም ዝረኣዩ መምህር ኣቦ ስጋብ ዝሕጂ ብሂወት ዘለዉ መምህር ኣለዎ ማለት እዩ ስጋብ ከምዚ ዓይነት ቅድስና ዘለዎ ሃገር እዩ ዘለና ማለት እዩ ነዚ ባዕረከይ ብፍላይ ኣዴታት ተዳሪኛ ኮይና ኣብታ ወለንሳ እንተዳ ኬትካስ 100,000 ሰብ መፂ እታ ወለንሳ ኣይትፀብብን እያ ንኩሉ ሰብ ትሕዝያ ብላዕሊ ሙሉእ ለይቲ ኣዴታት ቅዱሳ ሓድራ ብታሕቲ ሰብ ዕርፍ ኣብታ እምነት ንእሽተይ ትመስለና ኸዓኒ ደባት ሊቃውንት ብማህሌት ሓድሩ ኣቦታት ካህናት ብፀሎተ ሰዓታት ሓድሩ ናይ መጨረሻ ኸዓኒ ብፀሎተ ቅዳሴ ኸዓኒ ይህተም ማለት እዩ እዚ ዕለት እዚ ብጣዕሚ ቀሊል ዕለት ኣይኮነን እሞ በዚ ዕለት እዚ ማዕብለቱ ኣብቲ ብሽማ ተቀርፀ ታቦት መፂና ነዚ ናይ ሎማዓንቲ በረኸት ምክፋልና ብቐሊል ክንጥምቶ ኣይግባኣናን እዚ ኸዓኒ እግዚኣብሔር ስለዝፈቐደልና እሞ ናይ ብሓቂ ትበረኸታ ትረድኤታ ፀጋ ፅላላ ኸዓኒ ኣብ ርእሲ ኩላትና ክሓድር ኸዓኒ ቅዱስ ፍቓድ ናይ እግዚኣብሔር ኣምላክ ይኹነልና ማለት እዩ ሕጂ ሓንቲ ነጥቢ ሎማዓንቲ ንወስዳ ነጥቢ እንታይ ኣደላ እንተዳ ኢልና ድንግል ማርያም ፍቆድ ዓዲ ክትከይድ ኮላ ምንም የብላ እዞም ተምሃሮ ቤተ ክህነት ኣብነት ናታ እያ ካብ ዓዶም ክወፁ ከለዉ ስንቂ ቆፅሩ ድዮም ተምሃራይ ቤተ ክርስቲያን ክመሃር ስንቂ ይቆፅር ድዩ ስንቁ መን እያ ስንቁ መን እያ ድንግል ማርያም እያ እንታይ እዮም ንብሉ በእንተ ስማ ለማርያም እንዳበሉ ብሉ እሳ ክዳኖም ትኸውን እሳ ጫማኦም ትኸውን እሳ መግቦም ትኸውን ኣብ ኩሉ ሂወትናቶም ወላ እኳ ዓሶ ብርቱዕ ዓሶ እንተዳ ኣብቲ ጉባኤ ኣትዩ ጸሎተ ማርያም እንደገም ተባሂሉ በትማ ይግጨው እሞ ዘደንቕ ነገር ርእሲ ኣእምሮ ቆይ እዚ ንኽትኣምነው ንኸብደካ ካብ ኩሉ ተዓሶ ኸዓኒ ይድሕኑ ማለት እዩ ስጋብ ከምዚ ዓይነት ትእምርቲ ትገብር ሕጂ ንዓና ተድልየና ነጥቢ እንታይ እንተዳ ኢልና ከምቲ ድንግል ማርያም ዓዲ ዓዲ ኸይዳ ተብሎ ዝነበረ ስለ ድንግል ማርያም ኣብዛ ዓለት እዚኣ ንፅጉማት ካብ ዘለና ኣብዛ ዓለት እዚኣ ሽንኪ ፀውዐ ሽንኪ ዘከረ ብሽንኪ ኸዓኒ ንጡሙ ንፁሙ ንሽኩር ዝሃበ በቃ ዓብዪ በረኸት ኩበኤ ኢሉ እሞ ኣብዛ ቤተ ክርስቲያን ኮልና ምስሕልና እናተዛሪብና ከመስጉና ዘይክእሉ ሰባት ሎም መዓንቲ ካብ ነፍሰይ ጀሚርና ንሓደ ሓደ ብሽም ድንግል ማርያም ተናጌርና እዚ ናይ ሎም መዓንቲ ንኩላትና ዓብ በረኸት ክኾነና እሞ እዚ ክንገብር ከዓ እግዚኣብሔር ኣምላኽ ብፀጉ ገይሩ ይደግፈና ናይ ብሓቂ ኣውደ ዓመትና ባረኸልና ኣውደ ዓመትና የቐድሰልና ብሮ መዓልቲ ግበረና ዝመሃርና ዝመዓልና ኸዓኒ ክብሪ ምስጋና ንጋሴን ኣምላኽ ቤት ስደትን ንእግዚኣብሔር ኣምላኽ ይኹን ማለት ኢና ቅፅል ኣቢልና ሓበሬታ ኣሎ እሱ ኸዓኒ ናይ ብሓቂ ከምቲ ኣብቲ ኪዳን ዘሎ ናይ ሎም መዓንቲ ሽንኪ ፀውዐ ዝኽርኺ ዝገበረ ተባሂሉ ዝኽሪ ናይ ድንግል ማርያም ዝገበራ ብዙሓት ኣዴታት ኣለዋ ብሩኻት እሞ ሙሉእ ስለ ዘሎ ኩላትኩም እዛ ቤት ኣምላኽ ተጋቢኹም ዘለኹም ላዕሊ ደይብኩም ፀበል ክትጥዕሙ ይብሉ ኣለዎ እሞ ንዝገበሩ ኸዓኒ እግዚኣብሔር ኣምላኽ ቅድም ንምድሪ ድሓር ከዓኒ እታ ኩላትና ተስፋ ንገብራ ንመንግስቲ ኣምላኽ ክኾነሎን ከዓኒ ቅዱስ ፍቓድ ይኹነልና እታ ዝበልኩኹም ግን ከይትርስዕዋ ሎም መዓንቲ ንፅጉማት ንድኻታት ወላ 100 ትኹን ወላ 500 ትኹን ወላ 100 ትኹን ብሽም ድንግል ማርያም ኢልና ተራጌርና ዓብ በረኸት ክንረክብ ኢና እሞ እዚ ኸ ብትብዓት ክንገብሮ እግዚኣብሔር መንፈስ ቅዱስ ይሓግዘና ኣሁን ዘብስማያት ገበርና ኢና ብሰላም ክራቱ بلو نيشتي حبريتها ترسعت الله يقريتها كم تقدم أبيلنا زبلنا بيت كريستيان بزي حال على تحت انتبه لله مالتها نازم أبزع عد توليدهم زعبي تقبع ملختي مالتها لعل عسرت شو من عمتهم مدب ساعة ثلاثة أبزي بيت كريستيان تدالي لهم كلنا نفوتهم دكنا خونو خلو دك حفتنا خونو خلو دك عرقنا خونو خلو دك قربيتنا خونو خلو كلنا بتخالنا من قدي نابزع بيت كريستيان كموتو خمزلو كلنا نقص قصة مالتنا ناتهم قانقا بنوشك عما بزفولو بناي بيت كريستيان تدالي لهم كلهم نت بروجرام كافلو حضرات ولا لا بيت كريستيان أنا زسنا لو ما عند ساعة ثلاثة لو ما عند ساعة ثلاثة مالتي بسلامة